قلت لها مناسو أنا ولا معك سنة سوتي يتحازو ويكا مسنا فاميلي ويتفضل عرفت كلك ما نهمنا وحدك بجوه هزبنا عبدك أبسطت عدل تدكنا كان خعبت فلتت كانت يدلينا نوران ممكا انت بكيسا نغلو تعقوف كتسقن كتك كساران علوف ما انت بكيسا نغلو تعقوف بغلتو كله قصاته كمنا يا دماته نغلو تترنا كتاته بايتا ولدونا أمات النصاته حلنا نكتو سلام كلكم معك كينكم مدمنا مدام محسن تكتاتلو قبعت عزبتنا كامي لهم كامي كأنهم كانتي زبلناكم زحلفة سومن في جون كالاي كفال حيثنا لكم ميتنا لنا عبز حلفة سومن بزعبا دحر حرسي كزاني ويكا قد محرسي زلو عبد كنستيو سنة أمراوة سغطي عبزن بناتات كمون التعبابية والعاب زبل بسبح زبالة المتحفتنا قليزات النانيرة حجخا بزعبا مونوبوس كنستيو نعم مونوبوس ويكا سبياتن تتقواب زلو ጊዜ انت عينت سغطي يودلن فلايك أبسناي سنة أمراوة عنن psychologically affect قبلن زخيل أب حدارنا بتعبابية قلن بفلايك أبتناتن نيغزار اسن ናይ ነፍሰን ስምዒታተን እሞ ሎሚ ምሸት ኣብ መፅሓፍተይ እንቃዕድ ሓን መጀመርያ መፅሒ ከምኡውን ኣብ ዘለዉ ዕድማትና ልዕሊ 44 ዝኾኑ እንቃዕድ ሓን መፅኹም ኩልኹም ከምኡውን ኣባላት ማህፀን ከመይ ኣለኺ ሙዘይ ከመይ ቀኒኹም? Thank you ሰላሚና የቀኒለይ ሕጁን ደጊመ ክካፍል ስለ ዝዓደምክኒ thank you ሎሚ ምሸት ካ anyway ከምቲ ዝሓለፈ ሰሙን ተዘራሪብና እንዲና ሕጂ ካላይ ኢንትሮዳክሽን ኣይድልየናን ይመስለኒ ፅግያት ጠጠው ዝብለሉ ዝሓለፈ እቲ ኩሉ ሻዕ መቸም ኣብ ናህና እቲ ዋላ ክጅመር ሓፊርና ኣይንዛረበሉን ኢና ሕጂ ክውዳእ ከሎ ከዓ ዝገደደ ከዓ ኣብዚ ከዓ ናይቲ ዕድመ ገለ እቲ ዝኾነ እቲ ኩሉ ሻዕላ ታ ስቲግማ ኣይትተርፍን እያ ዘይንዛረበሉ ርእስቲ እዩ ግን ክዝረበሉ ዘለዎ ስቴጅ ኦፍ ላይፍ እዩ ናይ ዕድመናሲ ኣብ ሂወትናስ ዘጋጥመና ኣብቲ መዓልታዊ ናብራና ከዓ ኣፈክት ዝገብረና ብፍላይ ከዓ ኣብቲ ምስቶም ሰባት ዘለዉ ምሳና ዝቐርቡን እቶም ደቅና ድዩ እቲ ኣብ ኩሉ ነገርና ባዕልና ነብስና እውን ሳይኮሎጂካሊ ይኹን ዋላ ኢሞሽናሊ بمحبرة ونابرة بقولوا أفكت جبرنا إهجي لو مشت حصر عبيلنا كنريو زدلي تي biologically تم medical دكتورات من دزاربلو مور أنا خطأت أقول زدلي عبتين نعناس كم يجرو تي سنة أمراوي خون ولا تي ناي سمعتاتنا فيزيكالي خنت عينة ملكتات اللو مونوبوز كبهال كله ستاي مالتي مونوبوز انتي في الطرف توشتنا تي حاجز كانت عينت حاجز نقبر اندحر أبي كن كيدا لنا اندحر قدي دخاني بخمين فولتو معس أبي نايدر رجعنا حاجز ندلي لنا هنرينا كاندي اتناي ستيجز كخندي عينت ستيج سالو ناي مونوبوز كنبل كلنا قدمي مجمارو له مسكونة تشعو مونوبوز كما قارص كلله مستقارص خا بدحر يدلو لايف كا انتهايو هجي اتا بعلا مونوبوز تبل قال كن رئي خلنا كاب ناي غريخ قالات مصتيا اتي مونو حجي ناي مانتس ناي ورحاوي اتي بوز كاني
تطو دبلو مالت حجي تورحاو تصقيات تطو زبلو اوان مالت حجي كمو خبهال كله تي أستروجين دبهال هرمون هاوشتنا تي بروجسترون كله زن كلتي انزي انسي تي سرحون دا خمن دا وحدن تي اوفارينا هناخا نقاحو ناي مبال دا طفأ أخيد مالتي إذا نبلن زلنا هرمون سكن أب حرسديو أب بفلعت أنسق زي بالتعمي يزبزح تي طقمخ ألو نتي بودينا حجي بعل أستروجين نتي نايل بنات عنا نتي عزمتنا بزح طقم اللو بتنا هنات عنا تات كبزح كلها أتبقى كبزح كلها بعل زي فايبروسيس وي كانسر تفلالي حمامات كأخك على عنا خلي جها خود أخلوها ناي مونوبوز كوين ما سلازي زدود قالوا أتي ناي مفراي وان ناي تاسبيتي تطوزو لولو ترح دايكونس نتعنا ناون تقوم الناس لزنبري بروتكتز لزقبرو النبري نتناي لبنات عنا السهو كوكوارت كلها ناي لبي حمام ناي دم بزحي ناي عصمتي قداي إزيتات نجر يمت مالتي بتي هوت نايتا والنستيتي سلازي إزيت أو إتي ناي فري جزي أخلو أو زبلالو سلازو خانة بفلاي كأب أفريقيا أب إيجيا أبتفل عليه زين كم زعينت دلو سالسي علامات دلو بزح دي زربولون كم حفرة جيرو ويك آخم قوالن ستيتس تناتا فاليو تناتا تباقي زيت أفعل أوان ولا تناي قريخ فلاسفة كبل كلون تايلو أرسطل كم زعينت كتكون كلاسي نقوالاي تقربا عينت زبلا زرار واني روحجي تيا قوال أزيتاتسي دتانحي أبها هلان كابتي دي زربولو مخنيات نتي كنتات نايتي تاريخ سلازي صنحي إذا تاريخن مستي نا حبرتسب دلون تي تعطين نخت مرعون عند حبريت مرعوت كويناون نعون إذا دخل كلان سلازي خوني سلازي تمتسيو نخبلي لمبر تي ديب الدحر آتيخا قال تي ناي بيولوجي كرتاين كيدينا مالتي معاسي تي ما biological process بقى normal ناي سب ناي هيوت ناي biological دخونه process ويكأني مسرح ناي هيوتي حدا درجة بتح خلخ مالتي هجي نقال دك انستيو حقوسا دس يبلن نتأخوين بقى حجي دحر حجي بيرد دبلو أهيلواننيو إلن دس يبلن مالتي تي ورحاو خستاي سلازو صولو نقالي انكاني بقى تسفادي بالله كوينه أب دارجة تربي لما تعملين على حجي بقى أنا مماتي جزء أخي لديو قال أوان عند حرق قلتي ولا داخوين نكا اتناي ولاد ولدلو تصفاس بقى أنا مودة أثاري بتحو إن بلا بزح دسايا نتي مستي سايكولوجيكالن اتبعلو تي بودي تنفسناون زمتو لو تتعت سلازلو مسوخ أنا عاتنكا أفكت دقبران حجخا كم تسابق قابل قال بتبق قبلو قال خا أتبقوا يجوه مالت حجي مستبزد لنا يجن كابت زجدد زجبرو أتي أير كنا تعتزلنا يوتمقبن والعو كبد دخلي نتي ملكتاتنا ناي زي تسقيات أطعم بال أتي نحنا ناي سرح أتي بقولبت قال نسيت بزح أب عدنا بزح دقوتي أيقونة تسرح أبزقن دقوتي لك أخم أسوت كحيلا ودي إن سلازمات أون السون بعلو حدا جيدا لو حجي ما أسي خيزي خناتات الزخون كاب قال 4 سقع 5 يتو ويندو جن كاب 4 دحر متيوا تحت 4 كاب 4 سقع 4 قلطيفو متيوا يبهال مالتي تحت 4 دحر كوينو جن كم نورمال أيكونن بريماتشور أتصبغ بريماتشوري بقى كمت زي جبؤ متي واللوجن تفلالي مخنيات اللو مونوبوز كوينو نخطب لوجن نعسر تخل تورحي تخاتاتالي تبيرت أتأقبل اللو تدرجاتات كن ريني ناقدميو زقاطم ነገር አለ ግን ንዓሰርተ ክልተ ወርሒ ጠጠው እንድሕር ኢሉ ኢና ብሓቂ ሞኖፖዝ ኮይኑ ኣብ ገለ ገለ ቦታ ከዓ
ክልተ ዓመት ትብሉካ ኣሎ ምክንያቱ ገሊአን 9-10 ወርሒ ጠፊኡ ክመፀ ንኽእል እዩ ገሊአን ካብቲ ናይ ፔሪ ሞኖፖዝ ከለዋ ከዓ ኢሬጉላር ይመፅእ ይኸይድ 2 ወርሒ ፀንሕ 3 ወርሒ ፀንሕ ስለ ዝኾነ ኣብቲ ናይ እቲ ፔሪ ሞኖፖዝ ዘሎ ክጠንሳው ንኽእላ እየን እንድሕር ዘይተበላ ማለት እዩ ብናይ ባህሊ ነገር ከዓ ብፍላይ ከዓ ኣብ ኣፍሪቃውያን ከምቲ ድበለ እቲ ከምቲ ደንበብክዎ ናይ ብሪቲሽ ኣለው ናይ ሞኖፖዝ ሶሳይቲ ድበሃሉ ኣብ ኣፍሪቃ ቁርብትለይ ይነውሕ እቲ ናይቲ ምልክታት ናይቲ ፅግያት ጠጠው ዝብለሉ ግዜ ከምዚ ንብሎ ዘለና ናይ ሞኖፖዝ ቅድሚኡ ደሎን ድሕሪኡ ደሎን ይነውሕ እዩ ከከምቲ ካልቸሩ ኣብ በዓል ቻይና ጃፓን ገለ ከዓ እቲ ናይ ሞኖፖዝ ትግስታይን ኣፀቢቑ ከምቲ ናህና ሕይላ ይብለን ሕጂ ከከም ቦትኡን ከከም እቲ ከባቢ ዝነብሮ ሰብን ከከምቲ ካልቸርን ናይቲ ጂን ናይቲ ወለዱ ድወስደሎ ገሊኡ ጓል 10 ዓመት እንድሕር መፂዋ እቲ መጀመርያ ፔሪድ ክመፅእ ከሎ ቀልጢፉ እንድሕር መፂዋ ጠጠው ክብል ከሎ ከዓ ቀልጢፉ ጠጠው ብል ማለት ሕጂ ከከምቲ ሰብ ከከምቲ ከባቢ ኣብ ኣውሮጳ ኣቨሬጅ 51 እዩ ዝበሃል ኣብ ኣሜሪካ 49 ተተፈላለየ ይኹሉ ኣብ ኣፍሪቃ እውን 49 ገለ ይበሃል ሕጂ በብዓዱ ዘለዎ ካብ ዓዲ ናብ ዓድን ካብ ቦታ ናብ ቦታን ከምቲ ኢንቫይሮንመንትን ከምቲ ናይቲ ዘርኢ ናይቲ ሰብን ይፈላለዩ እቲ ምልክቱን ቅድሚኡ ዘሎ ካብቲ ፔሪ ድበሃል ፔሪ ሞኖፖዝን ስጋዕ እቲ ሞኖፖዝ ምስ በፅሐ እሞ ስጋዕ ድሕሪኡ ደሎ ተቐጨውጨው ንገለ እዋን ገሊአን ከይተፈለጠን ኩሉ ሰብ ኣይኮንናን ከምኡ ዝሓልፋ ገሊአን ከይተፈለጠን እቲ ፔሪድ ጠጠው ኢሉ ናብረአን ክቕፅላ ክእላ እየን ግን መብዛሕትኡ እዋን ግን ካብ 2 ዓመት ስጋዕ 8 ዓመት ክገብር ይኽእል እዩ ስጋዕ 8 ዓመት ድፀንሓ ኣለዋ እቲ ምልክታት እንዳተረኣየን ማለት እዩ ክንደይ ስቴጅ ኣሎ እቲ ሓደ ስቴጅ ፔሪ ሞኖፖዝ ዝበሃል ኣቐዲሙ ቅድሚ ከምዚ ሕጂ ቅድሚቲ ናይ ፔሪድ ጠጠው ዝብለሉ እዋን ዘሎ ግዜታት ማለት እዩ ትራንዚሽን ፔሪድ ማለት እዩ ሽዑ እንታይ ኢና ንርኢ እቲ ፔሪድ ኣብ መንጎ 2 ወርሒ 3 ወርሒ ኖርማሊ ኣብ 28 መዓልቲ እንዲኸውን ዝግብኦ ከም እቲ ኖርማል ዝኾነ ግን ኣብ ወርሒ ገሊኡ ከዓ ኣብ ወርሕን ገለን ዝመፁ ኣሎ ግን ካብቲ ሬጉላር ድመፆ ዝነበረ ኢሬጉላር ይኸውን ንሓንሳእ 3 ወርሒ 4 ወርሒ ከምኡ እንዳበለ ኣቐዲሙ እቲ ቀዲሙ ዝርአ እንዳጠፍአ ናይ ሆርሞን ለውጢ እንዳተረኣየ ቀጨውጨው እንዳመፀ ብዙሕ ለውጥታት እቲ ምልክታት ክንሪኦ ኢና እንታይ ምልክታት ከም ዘሎ ፔሪ ድበሃል ማለት እታ ናይ ሞኖፖዝ እዋን ከዓኒ እታ ፖይንት እታ ፔሪድ ጠጠው ትብለላ ሕጂ እሳ ዳያግኖስ ኮይና ማለት እዩ 12 ወርሒ ብተኸታታሊ ድሕር ደይ መፃቶ ታሊ ጠጠው እንድሕር ኢሉ እሞ ብድሕሪ ከዓ እንተ ደይ መፀ ከይዱ የለን ማለት እቲ ናይ ፔሪድ ነገር ብድሕሪኡ ሰበይቲ ክጠንስ ኣይትኽእልን እያ እቲ ኩነታታ ዓብይ ለውጢ እዩ ደሎ ኣብ ሂወታ ሳይኮሎጂካል ለውጢ ዘምፅኦ ክንሪኦ ኢና እቲ ፊዚካሊ ንስጋዕ ክንደይ ለውጢ ከም ዘለዎ ክንሪኦ ኢና ብድሕሪኡ ኸኒ ብድሕሪኡ ዘሎ ግዜታት ከመይ ትነብር ነቲ ፔሪድ ምስ ከደሲ እንታይ ዓይነት ናብራ ትነብር ሕጂ ናይታ ሰበይቲ ምሽክነይቲ ብብዙሕ እንዳትሓልፍ ብቆልዓ ምውላድ ብሕርሲ ብጥንሲ ባዕሉ እቲ ፔሪድ ባዕሉ ወርሓዊ ክመፅእ ከሎ ዝሳቀይኦ ገሊኡ ሰብ ብጣዕሚ ስጋዕ ሞት ዝበፅሕ እዩ ዝሳቀዮ እቲ ናይ ፔሪድ ክመፅእ ከሎ ገሊኡ ኖርማል ሕጂ ኩሉ ሰብ ተፈላለየ እዩ ኩሉ ካብ ሰብ ናብ ሰብ ተፈላለየ እዩ ከምዚ ድበልኩኹም ካብ ካልቸር ናብ ካልቸር ካብ ቦታ ናብ ቦታ ይፈላለየ እዩ ግን ኩሉ ሰብ ግን እታ ኩነታት ግን ኣብቲ ኣፍሪቃ ይሃሉ ኣውሮጳ ይሃሉ ዋላ ኣብ ኣሜሪካ ይሃሉ يحالف أنت يتدفلاليه جن كم زنبلو دلنا أبانا كزارو أيزربولوني تفوت رأيو سلازي ولا حنتي تبيتي كتحالفو دلو وعينتي دبل الرأي اللو قاليو
ገሊኻ እቲ ዕድመ ምንጋር ስለ ዘይደልውን ይፈርሖ ማለቲ በቃ ፔሪድ ኣለኒ ኢሉ ከብል እሞ እቲ ዕድሚኡስ ንእሽተይ ኣለኹ ኢሉ ስለ ዝሓስብ ብዙሕ ተሪእናዮ ከም ብፍላይ ኣብ ናህና ኩሉ ሰብና ንእሽተይ ክኸውን ደሊ እቲ ኣብቲ ዕድመ ክንበፅሕ ከለና ዋላ ኣብዚ ዓዲ መፂ እውን ኣንእሹ መብዛሕትኡስ እቲ የውሕዶ እዩ እቲ ዕድመ ስለዚ ኣውሒድዎ ስለ ዘሎ መሊሱ ምስቲ ክኾኖ ድግብኦ ኣብቲ ክኾኖ ዘለዎ ኣብቲ ግዚኡ ስለዘይከይድ ምክንያቱ ኩሉ ነገርና ንድሕሪ ስለተመልሰ ብስደትን ብገለንገል እንዳመፃህና ምስ ዓበና ስለ ኩሉ ነገር ንጅምሮ እቲ ዕድሜኻ እውን ናይ ሓቂ ክተብሎ ይትኽእል ኣብ ርእሲኡ ከዓ ናይ ጉዳይ ናይ ኢሚግሬሽን ገለ ከዓ ስለ ዘሎ ማለት እዩ እቲ ሕጂ ፕሪማቹር ፕሪማቹር እቲ ከምዚ ኣብ መዓልቱ ዘይኮነ ዝመፅእ እንታይ እዩ ትሕቲ 40 እንድሕር መፂ እሱ ኣብ መዓልቱ ወይ ከዓ ቀልጢፉ በቃ ካብቲ ድግብኦ ክኸውን ዘይግብኦ ዓይነት ቅድሚ 40 ደቂ 30 ኣለዋ ድፈልጠን ጠጠው ዝበለ ማለት እዩ 30 ከለዋ እዚ ሕጂ ናይ ጥዕና ጉዳይ ኣይኮን መብዛሕትኡ ግዜ ቅልጡፍ እዩ ድበሃል ኣብ 40 ቅድሚ 45 ኮይኑ ኣብ 40 እንድሕር መፂዎ እዚ ቀልጢፉ ቅልጡፍ መፂዋ ሕጂ ንምንታይ ይቅልጥፍ ኣሎ ከምቲ ዝበልኩኹም ቀዲማ እንድሕር ፔሪድ መፂዋ ነይሩ ጓል 11 ኮላ እንድሕር መፂዋ 80% ከምዚአን ዓይነት ቀልጢፈን እየን እቲ ሞኖፖዝ ከዓ ዝኣትዋ ማለት እዩ ስለዚ እቲ ንቡር ዘይኮነ ፕሪማቹር ዝበሃል ካልእ ምክንያት ኣለዎ እዚ ናይ ቀልጢፍካ ግን መብዛሕትኡ ግዜ ዳርጋ ካብ 80% ንላዕሊ በቲ ናይ እንታይ ዝበሃል ምክንያት እዩ ቀልጢፉ ስለ ዝመፀን ንኣሽቱ ከለዋ መብዛሕትኡ ግዜ ገለ እዋን ከዓ ቆልዑት እንድሕር ደይወለድካ እውን እቲ ናይ ቀልጢፉ እቲ ፔሪድካ ጠጠው ናይ ምባል ተኽእሎ ኣለዎ እንድሕር ከይትወልድ ፀኒሕካ ወይ እቲ ካልእ ምክንያት ናይ ኣፀቢቑ ቀልጢፉ ድመፅእ ከዓ ጥዕና ደይምህላው ሜዲካል ሪዝንስ ኪሞቴራፒ ክኸውን ይኽእል እዩ ወይ ማህፀነን ብኦፕሬሽን ዘውፅኦ ክኾና ክእላ እየን ተፈላለየ ናይ ማህፀን ሽግራት ዘለወን ካንሰር ሓሚመን ትሪትመንት ዝገብራ ክኾና ክእላ እየን HIV ገለ ተፈላለየ ሕማማት ኣሎ ነቲ ማህፀን ቀልጢፉ ነቲ ሞኖፖዝ ቀልጢፉ ንክኸውን ጠጠው ይብል ማለት ምክንያቱ ማህፀን እንድሕር ኣውፅኦሞስ ግድነት ጠጠው ክብል እዩ ካልእ መድሃኒታት ትሪትመንት እንተወሲደን ጠጠው ክብል እዩ እንድሕር ከዓ ናይ ዝንቡዕ ኣበላልዓ ሕጂ ከምዚ ዳያግኖዝ ዝኾነ ኣናሬክስያ ቡሉምያ ናይ ምግቢ ዓይነት ዝምልከት ሕማማት እኹል ዝኾነ ምግቢ ዘይምብላዕ ከዓ ነተን ቀልጢፉ ከዓ ጠጠው ክብል ይኽእል እዩ ማለት እዩ ናይ ፋሚሊ ሂስትሪ ፋሚሊኻ እውን እንድሕር ከምኡ እንድሕር ኮይኑ ናይ ዴኻ ናይ ዓባይካ ናይቲ ገዛኻ ደሎ ታሪክ ከዓ ከምኡ እንድሕር ኣሎ ከዓ ብከምኡ ቀልጢፉ ጠጠው ክብል ይኽእል እዩ ካልእ እውን እንድሕር ሽጋራት ሰቲ መስተ ትሰቲ ወይ ድራግ ትወስድ ካልእ ተፈላለየ ዓይነት ናይ ዕፀፋ ርስክስታይ እንድሕር ተብል ኮንካ ከዓ እዚ እውን ሓደ ካብቲ ጠጠው ከብሎ ዝኽእል ማለት እዩ ቀልጢፉ ጠጠው ይብሎ ማለት እዩ ሕጂ እቲ ኮመን ዝኾነ ምልክታት እንታይ እዩ ናይ ሕጂ ሞኖፖዝ በፂሐ ክትብል ከለኻሲ ኣብታ ሰበይቲስ እንታይ ትርኢ ቀንዲ ካብቲ ድበሃል እቲ ዝርአይ ምክንያቱ ኩሉ ሰብ ሓደ ስለ ዘይኮነ ገሊኡ ከምቲ ናይ ፔሪድ ገለና ንሓምም ገለና ይንሓምምን ምሽ እቲ ሞኖፖዝ ክመፅእ ከሎ እዚ ፅግያት ጠጠው ዝብለሉ እዋን ክኸውን ከሎ ከዓ ንገሌና ሕመና ንገሌና ሸፈፊልና ንገሌና ከዓ ኣብኣ ከላ ክስታይ ኮይና ከም ከይተረድኣና ዋላ እኳ የለን ክንብሎ ደይኮነ እቲ ሕማምሲ ግን ፍኹስ ዝበለ ዓይነት ይኸውን ማለት እዩ ሕጂ ሆት ፍላሽ እዚ ሙቐት ኣብ ደየለ እዋን ሙቐት ረሃፅ ባህሪካ ናይ ምልውዋጥ ምክንያት ድቃስ ምስኣን ናይ ክብደት ምውሳኽ
تي ميتابوليزم ناتكا يلوت هرمون ناتكا ديسترب خون ميموري ناتكا مذكركا توتالي برين فوق مالتي تذكر في عمره خاصي أيذكرن بزح تماثل ناتكا عصمتها تجمعوتها كلها يحمك مالتي مهناتو تي أستروجين ندا واحدة سلز خيد دلو تدكالا خلولو زنبارة سلزي اللي ناي لب حمامكا تمت مالتي حاجي بناي نتاي دبهال كندي أخولنا بناي زي psychological لوتي كندي أخولنا أزي نقول لي والاتي قدمي ممصኡ ዘሎ ግዜን ኣብቲ ምዃኑን ድሓር ከዓ ከም ዝበልኩኹም ተን 2-8 ዓመት ዘሎ ስለዚ ገሊኡ ሰብ ቀልጢፉ ብ2 ዓመት ኣብ ዓመት ይገድፎ ንገሊኡ ግን 8 ዓመት ክፀንሕ ይኽእል እዩ ስለዚ ክንዳለወሉ ኣለና ሕጂ እቲ ናይ ሳይኮሎጂካል እቲ ኤክሰስ ሶሪ ናይ ሳይኮሎጂካል ምልክታት ከንታይ እዩ ቀንዲ ኣብኡ ይደገድሰና ሕጂ እቲ ምልክታት በቃ ሓራቕ ትኸውን ፍራስትሬት ትኸውን ዝኾነ ነገር የጉሄካ ኣይትሕጎስን አንዛይቲ ፍርሒ ጓሂ ወይ ከዓ እቲ ርእስኻ በቃ እቲ ሙድ ናትካሲ ላዕሊ ፀንሕ ታሕቲ ዲፕሬሽን ሕጂ ሰብኣይ ይርድኦን እዩ ኣብዚ እዋን እዚ ሕጂ ክንሓስበሉ ዘለና እቲ ኮግኒቲቭ ናህና በቃ እቲ ርእስናሲ ገለ ተቐምጥ ምሽ ትርስዖ ገለ ክትገብር ኢልካ ገለ ተብል ካብቲ ሓንቲ ገዛ ምስ ከድካ እንታይ ከም ዝሓሰብካ ይጠፍኣካ ማለት እዩ እቲ ነብስኻ ይደክም ሓይሊ ባዕሉ እንዳደኸመ ይኸይድ እቲ ኤነርጂ ዝነበረካ ኤነርጂ የለን እቲ ኮንፊደንስካ ቶታሊ ይጠፍእ ኮንፊደንስ ንምንታይ ይጠፍእ ደሎ ኣብቲ እዋን እቲ ቦዲ ስለ ዝገጅፍ ዝኾነ ዓይነት መቕጠኒ ድዩ ገለ ኣቐዲሙ እንድሕር ጥዕና ዘለዎ ናብራ ክነብር እንተደይ ፀኒሑ እቲ ሰብ ጥዑይ ምግቢ ኤክሰርሳይዝ እቲ ድቃስ ፅቡቕ ዝኾነ ድቃስ ማይ ምስታይ እቲ ቤዚክ ዝኾነ ክገብሮ እንድሕር ደይ ፀኒሑ ኮይኑ እሞ ካልእ ብስራሕ ተወጢሩ ድዩ ብተፈላለየ መንገዲ ነቲ ህይወቱ ቁልሕ ክብላ ደይ ፀንሐ ገደደ ከም ዝገድድ ካብቲ መፅናዕቲ ድዝረቦ እዩ ማለት እዩ ድሕር ደሓን ሂወቱ ትጥዕንኡ ክሕሉ ዝፀንሐ ሰብ ግን እቲ ቀጨውጨው ኣይተርፍን እንዲ ግን ይፈኽሰሉ ማለት እዩ እቲ ዝሓልፎ ምልክታት ድቃስ ከዓኒ ዳርጋ ገሊአን ደይድቅስ ኣለዋ ምሉእ ለይቲ ክትስኣ እንዳደቅ ልክዕ ከምዚ ናይ ጭንቀት ዘለዎ ሰብ ማለት እዩ ድኻም በቃ ፍሉይ ዝኾነ ድኻም ማለት እዩ ዋላ ድዕረፋ እንተዕረፋ ከምዚ ድዕረፋ ኮይኑ ደይስምዐን ማለት እዩ ሞቲቬሽን እቲ ክትገብሮ ትሕጉሰካ ዝነበረ ቀደም ትገብሮ ዝነበርካ ኩሉ ቀጨውጨው መፀካ ኩሉ ብቲ ከባቢካ ደሎ ቀጨውጨው ሕማም ድዩ ጠፍእ ሓንቲ ኢላ ትንስ መውት ደለኹ ስጋዕ ድብል ኮይነ ከምዚ በቃ ኣኺሉኒ ድዩ መወት ደለኹ ምክንያቱ ሓኪም ተኸደት ገለ ተበለት ክንዲ ትነግሮ ከዓ ክንዲ እቲ ፔሬዳ ይመፅእ ኸይድ ጠፊእ ደሎ ኢላ ክንዲ ተብሎ እሱን ብዙሕ ብዛዕባኡ ኣይተዛረባን በቃ ድመውት ኮይን ተሰሚዕኒ ኢላ ቃንዛ ንሓንሳእ ርእሰይ ሕመኒ ሓንሳእ ድቃስ ስእን ምስ ሰብ በቃ ደስ ኣይብለን ሰብ ክርኢ ደሊ ቀጨውጨው ብለኒ ምስ ሰብኣያ ተፃሊኣ ምስ ደቀይ ምስ ኩሉ በቃ እንታይ እየ መውደይ ደለኹ እንታይ እየ ድኸውን ደለኹ ስጋዕ ትብል እቲ ሂወት ምስግጋር እንዲ ኩሉ ሻዕ ንእሽተይ ኮላ ፔረድ ፀንሓ ድሓር ምስ ቆልዑት ክትወልድ ናብ ጥንሲ እቲ ቦዲ እንዳተለዋወጠ እዩ ድኸይድ እቲ ቦዲና ሕጂ ኣብቲ ጥንሲ ግዜ ከመይ ገይሩ እቲ እዚ ንብሎ ደለና ከመይ ከም ዝበዝሕ ናይቲ ናይቲ ኦስትሮጅን እቲ ፕሮዲስ ክገብር ከሎ ይበዝሕ ድሓር ከዓ ልክዕ ምስ ሓረሰት ከዓ ይጎድል ጎዲሉ ናብ ቆልዓ ኣኽተብል ኮላ እቲ ካልኣይ ሆርሞን ከዓ ነቶም ፕላሴንታ ዝጠቅም እዚታት ኩሉ እንድሕር ርኢናዮ እቲ ኣምላኽ ከምዚ ፕሮሰስ ከመይ ጌራ ስጋዕቲ ዕድሚኣ መወዳእታ ደሎ እቲ ውሽጣሲ እናተለዋወጠ ሕጂ ናይ ብሓቂ ክስታይ ክንገብር ተኮይንና ከም ፀጋ ጌርና በቃ ዕድመሲ ፀጋ ኢና ዓይሲ ፅቡቕ ድኾነ ኣብዚ ከማን በፂሐ ቆልዑት ገሊኦም ደቂ 20 ሞቱ ደቂ 30 ድሞት ኣሎ ቀልጢፉ ሕጅስ ደቂ 40-50 ገለ ኮይነስ እሞ ኣብዚ በፂሐ ኢሉ ሰብ ክንዲ ብፅቡቕ ድቕበሎ
በቃ ተወሳኺ ነዚ ዘሎ ክስታይ ፃውጢ ዝገብረልካ እቲ ናይ ሞኖፖዝ ጥራሕ ኣይኮነን ናትካ ድኾነ እቲ ባህልኻ ጋሂልካ ስለ ዘይትዛረበሉ ሰብካ ስለ ዘይርድኦ ልዕሊ ኩሉ ግን ሰብ ስለ ዘይርድኦ እዩ መብዛሕትኡ ግዜ ኣይርድኦን እዩ ኣይተዘርበናን ኣይተነግረናን ስለ ዘይተነገርካ በቃ ኖርማል እዩ ክትሓልፎ ደለዋ ዓይነት ኢሉ ስለ ደብል እምበር ጠፊእዎን ኣይኮነን ኣዴታትና ሲ ኩሉ ትፈልጣ እየን ግን እዚስ ኖርማል ጓል ኣንስተይቲ ክትሓልፎ ደለዋ እያ ኣብዚ ግን ምስቲ ኣየር ኩነታት ምስቲ ኣብ ካልእ ቦታ ምህላውና እቲ ቦዲና ኣብ ደይከውን ቦታ ስለ ዘሎ መሊሱ እቲ ምልክታት በቃ ዝገደደ እዩ ዝኸውን ሕጂ እቲ ሆርሞንና ኩሉ ይጋላበጥ እቲ ናይ ሆርሞን ነገር ላዕልን ታሕቲ ንኸውን ባዕሉ እቲ ላይፍ ስታይልና እንዳተበለ ኸይድ ሕጂ መኣሲና ኸቲ ሓገዝ ንደሊ እቲ ሓገዝታ ሰበይቲ ሲ መኣሲ ሓገዝ ትደሊ ንከምዚ ዓይነት ከጋጥማ ከሎ ኣብ ከምዚ ነገር ክትከውን ከላሲ when do we ask for support ሕጂ ክንፈላለዩ ኣለና እቲ ቆርበትና ይነቅፅ ቆርበትካ ብጣዕሚ ድራይ ድኸውን ማለት እዩ ፍሉጥ እቲ ገጽ ናይ ሰብ እቲ ጨጉሪ እንዳወሓደ ኸይድ ሕቆኻ ገለ ከዓ ይሕመካ ማለት እዩ ምስቲ ዓፅሚ ተተሓዘ ማለት እዩ ዲዚነስ ርእስኻ ፅሩሩ ብለካ እቲ ናይ ፊዚዮሎጂ ናይ ስጋ ማለት እቲ ብስጋ ክስታይ ዝስማዓካ ኣብ ኩሉ ነብስኻ ክሪም ድዩ ገለ ብዙሕ ነገር ዘድልየካ ኣሎ ነቲ እዋን እሲ እቲ ቦዲ በቃ ኩሉ ከመይ ዓይነት ፅቡቅ ከም ዝነበረ ንዓና ኢኻ ትፈልጥ እቲ ዝነበረ ናይ ፍረ ግዜ ወይ ከዓ እቲ ፍረ ትሕዘሉ ግዜ ሲ ብጣዕሚ ነታ ጓል ኣንስተይቲ ሲ ከመይ ገይሩ ፅቡቅ ገይሩ ተሃቢልዋ ግን እቲ እሱ ኮይኑ ማለት ወይ ከይዱ ማለት ተወዲኡ ናታ ነገር ወይ ከዓ ወላ ሓንቲ ብላ እንድሕር ሕጂ ሲ ተስፋ ከምደይብላ ዓይነት እቲ ውሽጣ ዝረኣያ ማለት እዩ ኣብዚ ግን ሞር ኣፈክት ድኸውን መን እዩ እታ ዕድመታት ለሰይ ጓል 45 እንድሕር ኮይና እዚኣ ሰበይቲ ቆልዑት እንድሕር ጓል 30 ገለ ኮይና ዝወለደቶም ኣለው ቲኔጀርስ ኮይኖም ኣለው ሕጂ እቲ ቲኔጅ ምዃን ናይቶም ቆልዑ ኣለዋ ነቶም ቆልዑ ቲኔጀርስ እዮም ንሳ ተሓልፎ ደላ ኣሎ እዚ እዋን እዚ መሊሳ ንስድራኣ ንገለ ክትሓስብ እያ ኣብ ሓዳራ ከዓ ሰብኣያ እውን ተመሳሳሊ ዕድመ እንድሕር ኮይኑ እሱ ወዲ 50 እንድሕር ኮይኑ 45 እንተኮይና እሱ እናቱ ድኾነ ዝሓልፎ ነገር ኣሎ ናቱ ድኾነ እቲ ደረጃ ናይ ሂወት ወይ ከዓ ኣብቲ ውሽጡ ዝኸውን ነገር ኣሎ ሕጂ ናይ ንስቲ ስለ ንዛረብ ደለና እሶም ከዓ ብዙሕ ስለ ዘይዛረብሉ እምበር ሕጂ እዛ ገዛ ከመይ ትኸውን ኣላ በቃ ሓዊኣ ትከውን ብኩሉ ነናቱ ዝኾነ ሳይኮሎጂካል እቲ ናይ እምርኡ ምቅዋስ ይሓልፍ ኣሎ በቲ እታ ሰበይቲ ተሓልፋ ኣላ ኩነታታ ደቃ ናቶም ዝኾነ ናይ ቲኔጅ ብሬን እንዳሓልፎ ንፈልጦ ኢና ስጋዕ ክንደይ ሆርሞን ምልውዋጥ ከቢድ ምዃኑ በቲ ሰብኣያ ናቱ ድኾነ ሓልፍ ኣሎ ናብራ እንድሕር ብፍላይ ከዓ ድሓን ዝኾነ ወይ ሰላም ዘለዎ ናብራ እንተደየሎ ከዓ ይገድድ ሽዕኡ ብኸምኡ ኣብ ሓዳር ድዩ ንሓንሳእ ንሰምዕ ኢና ምስ ዓበዩ ሰብ ተፈላለዮም ወይ ከዓ ምስ ዓበዩ ከምዚ ኮይኖም ክንዲዚ ዓመት ገይሮም ኣቢሎም ወይ ደቆም እኺሎም ከለዉ ከምዚ ኢሎም ተፈላለዮም ንሰምዕ ኢና ከምኡታት ሕጂ እዚታት ክንሰምዕ ከለና እቲ ኩሉ ሻዕ ከምኡ ማለት ኣይኮነን ግን ሓደ ካብቲ ከውዝ ግን ክኸውን ይኽእል እዩ ምክንያቱ ኩሉ ሰብ እቲ ዲፕሬሽን እንድሕር ኣለዎ ኣብቲ ገዛ ናይ ዲፕሬሽን ምልክታት እዚ ኩሉ እንድሕር ርአ ኣሎ ኮይኑሲ ኣብቲ ገዛ ሓንቲ ሰብ ከማን ይኣክል እዩ ግን ብኩሉ ወገን ትተሓዛላ እዛ ኣደ ማለት እዩ ሕጂ ነዛ ኣደሲ ሓገዝ እንድሕር ደይረኺባ ኣብዚ እዋን እዚ እንድሕር ደይትፈልጥ ከዓ ኮይና እንታይ ትኸውን ኣላ እቲ ክትረኽቦ ዝግባኣ ሕክምና እንድሕር ደይረኺባ ናብ ካልእ ነገር ከድህበላ ክእል እዩ ብጣዕሚ ሕማቅ እዩ ክንደይ ሰባት ኣብ ዝተፈላለየ ክስታይ ደጋጠመን ኣለዋ ብዙሕ ኣብ ናብረአን ድዩ ኣብ ስርሐን ድዩ ካብ ስራሕ ድወፃ ፈልጥ ብሰንኪ ከምዚ ምዃን ደይምርዳእን ደይምፍላጥን ስለዚ እቲ ንነብሰን ነቲ ህወተን ደስዕቦ ነቲ ሓዳረን ደስዕቦ ነቲ እሙር ብኩሉ ሲ ይትንክፈካ እዩ ኩሉ ላይፍካ ስለ ዝትንክፍ ክዝረበሉ ዘለዎ ኣዌርነስ ክንገብረሉ ዘለና ዲስካስ ክንገብረሉ ዘለና በየንካ ሓገዝ ዝረክብ ትሰብ ከዓኒ
ክፈልጦ ደለዎ ኩነታት እዩ ስለዚ እዚ ዳዓበ ኣብ ሂወትና ዘጋጥም ነገር ስለ ዝኾነ ናይ መወዳእታ ሰለብሬት ንገብረሉ ኣብ ገለ ቦታ ሰለብሬት ገብርዎ እዮም ኣብ ገለ ቦታ ብጣዕሚ እዮም ዝበኺዩን ድጉሂን ገለ እዋን ከም ዝበልኩኹም መኻን ደይወለደት እንድሕር ፀኒሓ ከዓ ክውዳእ ከሎ ንዓኣ በቃ ገደደ ጓሂ ዲፕሬሽን ናብ ካልእ ነገር ፀቕጢ ይወስዳ ነታ ጓል ኣንስተይቲ ማለት እዩ ሕጂ እዚ ስለ ደይዝረበሉ ኣብቲ ፋሚሊ ብዙሕ ነገር እያ ተሓልፍታ ገዛ ሕጂ ንዓኻ ጥራሕ ኣይኮንካን ከዓ ትነብር ኣብቲ ዕድሜታት እዚ ከዓ ናይ ወለዲ እንድሕር ዓበይቲ ኮይኖም ወይ ኣሪጎም ተለዉ እውን ወይ ድሕገዙ እንተኮይኖም ከዓ ንዑ ከዓ ክትገብር እያ ኣብዚ ዋላ ናይ ፃዕዲ እውን ኣለዎም ንሕና ጥራሕ ኣይኮንና እንቶም ንሕግዝ ዋላ እሳቶም ከዓ እዚ ዕድመ እዚ ብፍላይ እዚ ናይ 4-45 ኣብ 50 ዝኸደ ገለ ዕድመታት ብኩሉ ወገን እዩ ዝውጠር በቲ ታሕቲ ብናይ ደቁ ኣለዎ በቲ ብናይ ሓዳሩ ኣለዎ በቲ ከዓ ብላዕሊ ከዓ ናይ ወለዱን ናይ ካልእ ሓላፍነት ዝወስዶን ንሕና ከዓ ስጋዕ ክንደይ ደኣ ከም ሓበሻ ከዓ ማለት እዩ እንጂ እቲ ፊዚካሊ ዋላ ናይ ድኻም ልቢ ከምፅእ ክእል ናይ ሕማም ልቢ ናይ ሳይኮሎጂካሊ ኢና ክንዛረብ ፅኒሕና ፊዚካሊ ናይ ሕማም ልቢ እቲ ነፍስና ክንሓምም ንኽእል ኢና ፕሮፐርሊ ናይ ልበን ሓሚመን ሆስፒታል ዳኣተዋ ብሰንኪ እዚ ነገር እዚ ምዃን ግን እንታይ ይብል ኣብቲ ሪሰርች ክትሪኦ ከለካ ጥዕንኡ ክሕሉ ዘይፀንሐ ሂወቱ ብፅቡቅ ክመርሕ ዘይፀንሐ ወይ ካልእ ከዓ ተወሳኺ ፀገም ደለዎ ብፍላይ ብጣዕሚ ከም ዝጥቃዕ እዩ ዝዝረብ ስለዚ ነቲ ጥዕናና ምሕላው ንነፍስና ሰልፍ ኬር ምህላው እቲ ክንበልዖ ዝግባአና ክንድቅሶ ዝግባአና እቲ ክንገብሮ ዝግባአና ንዓና ንነፍስና ክንዕርፎ ድዩ ክንዛወረሉ ድዩ እቲ ስትረስ ለቨል ናሕና ከዓ ከነትሕቶ ከም ዘለና ከዓ ይዝረብ ማለት እዩ ያ ገለገለ ዓድታት ከም ዊዝደም በቃ ከመይ ዓይነት ማቹሪቲ በፂሓ ኢሉ ዝኽበረሉ እዋናት ኣለዉ ኣብ ገለ ኣፍሪቃ ቦታታት ብጣዕሚ ገለ ከዓ በታ ሓደ ወገን ከዓ ከም ፅዩፍ ድኾነ በቃ ኦሮማይ እዚኣሲ ድሕሪ ሕጂ ድቐርባ የለን ድበሃለሉ ከዓ ቦታታት ኣሎ ማለት እዩ ያ ሕጂ ነዚ እሞ ሕጂ ዝኩሉ ምልክታት ናይ ልቢ ሕማም ብናይ ስጋ ናይ ደም ብዝሒ ናይ ካልእ ነገራት እዚ ኩሉ ነገራት ይመፅእ ኣብ ሂወትና ኣብቲ ናይ ሳይኮሎጂካል እውን ርኢናዮ ኢሞሽናሊ ሪሌሽንሽፕ ምስ ፋሚሊና ርኢናዮ ክንደይ ዓይነት ኣፈክት ከም ዝገብር ኣብ ኩሉ ነገርናሲ ትንክፈና ኣሎ ሕጂስ ስካዕ ክንዲዚ እንድሕር ትንክፈና ኮይኑ ብኸመይ ደኣ መማነጅ ክንገብሮ ንኽእል እንታይ ዓይነት እንተገበርና እየ ሕጂ ሓደ ካብቲ ክንገብሮ ዘለና እንታይ እዩ ናይ ላይፍ ስታይልና ክንልውጦ ኣለና ኣጃስትመንት ክንገብር ኣለና ምግብና ቪታሚን ዲ ዝበዝሖ ካልሽየም ዝበዝሖ ምክንያቱ እቲ ዓፅምና ስለ ዝደክም ደሎ ዓፅሚ ብጣዕሚ ድህሰ ካልሽየም ክጠቕመና ክእል እዩ ቪታሚን ዲ ንወስዶ ቪታሚን ዲ ዋላ ብታብለት ኣሎ ዋላ ብምግቢ ከዓ በዓል እዚ ሳልመን ገለመለ ክንበልዕ ንኽእል ኢና ሬጉላር ዝኾነ ኤክሰርሳይዝ ብጣዕሚ ፅቡቅ እቲ ማስል እንድሕር እንዳበልና እንዳደልደለ ከይዱ እቲ ማስልና ነቲ ጥዕናና ክሕልወና ክእል እዩ ማለት እዩ ትሬኒንግ ዝኾነ ወክ ድዩ ኮታ ንሕና እቲ ንገብሮ እቲ ዝለመድናዮ ንዓና ዝጥዕመና ግድነት ጅም ከድካ ኣይኮነን ኤክሰርሳይዝ ክትገብር ዘለካ ግን ንዓኻ ጥዕመካ ዋላ ወክ ትገብር ዋላ እታ ንዓኻ ኣብ ገዛኻ ኮንካ ትገብሮ ኤክሰርሳይዝ ክትገብር ትኽእል ገለ ሰባት ዮጋ ትገብሩ ኣለዉ ነቲ ንዕኡ ክስታይ ትገብሮ ገሊኡ ከዓ ብካልእ መንገዲ ዋላ ከልቢ ሒዝካ ትወፅእ ዓይነት ወክ ጌርካ ጥራሕ ኣትሊስት ነብሲ ግን ክንቀሳቀስ ኣለዎ ነቲ ኣእምሮኻ ከዓ መታን እቲ ናይ ሓጎስ ሆርሞንስ ኣሎ ደስ ኢሉ ይኮነን ኤክሰርሳይዝ ክገብር ከሎ ሰብ ድዝራእ እቲ ኬሚካልስ ኣሎ ካብ ኣእምሮና ናብቲ ቦዲና ስለዚ እዚ ናይ ዶፓሚን ነፍስና እንድሕር ክስታይ ክንከውን ኮይንና እንድሕር ክንሕጎስን ሰላም ዘለዎ ፍሱህ በቃ ደስ ክብለና እንድሕር ኮይኑ ኤክሰርሳይዝ ክንገብር ኣለና ነቲ ስትረስና ደጉድል ምትንፋስ ኣሎ በዓል ዲፕ ብሪዚን ካልእ ናይ
ናቹራል ዝኾነ ረመዲ መሊእ ኢሎ ናቹራል ክትገብሮ ትኽእል ማለት እዩ ኣብ ሜዲካል ከዓ HRT ዝበሃል ኣሎ ሆርሞን ሪፕሌስመንት ተራፒ እዚ ምስ እንድሕር ኩሉ ጌርና እቲ ናቹራል ዝኾነ እሞ ንግበር ኩሉ ጌርና ግን እንድሕር ዘይኮነልና እሞ እቲ ምልክታትና እንዳገደደና እንዳበርትዓና እንድሕር መፂኡ ተቐጨውጨውና እቲ ፀቕጢ ዝገብረልና ደሎ ኩሉ እንዳበርትዐ ወይ ድኻም ልቢ ካልእ ነገር ደስዕብ እንተኮይኑ ንግበሮ እምበር ቀዲምና ግን ናቹራሊ ንፈትን ብጥዕና ምግቢ እንዳበላዕና ብኤክሰርሳይስ እንዳገበርና ካልእ ናይ እዚ ናቹራል ዝኾነ ነገራት ኣሎ እዚ ሳፕሊመንትስ ንወስዶ ዘለና እንዳወሰድና ከምኡን ጌርና ምስ ኣበየና ናብዚ ሆርሞን ሪፕሌስመንት ተራፒ ከይድ ምክንያቱ ሳይድ ኢፌክት ኣለዎ ኩሉ መድሃኒት ድዩ ገለ ዝወሃበካ ነገር ግድነት ሳይድ ኢፌክት ኣለዎ ስለዚ እንድሕር በርቲዕና ካብቲ ነገር እቲ ክንወፅእ እንድሕር ደይከኣልና ንውሰዶ ማለት እዩ ካልእ ከዓ ኣሎ ናን ሆርሞናል ዝኾነ ሜዲኬሽን ግን ሓኪም ክንከይድ ኣለና ሓኪም ከድና ካልእ ነገር እውን ከይከውን ወይ ናህና ዝኾነ ጭንቀት ወይ ካልእ ሕማም ከይከውን ቸክ ጌርና ሞኖፖዝ ተባሂልና ዳያግኖስ ክንገብር ኦኬ ዓመት ከምዚ ገይሩ ኣሎ ክስታይ ክንደይ ገይሩ ክብሉ ካዮም ካባኻ ንላዕሊ ነብስኻ ይፈልጥዋን እዮም ንነብስና ባዕልና ግን ክንዚ ገይሩ ኣለኹ ስለዚ I think ሞኖፖዝ ይድኸውን ቸክ ምስ ገበሩ they would know ሞኖፖዝ ምዃኑ ስለዚ ኣዌርነስ ካልእ ከዓ እንታይ የድልየና ኣዌርነስ ናይ ብሓቂ መመሊስና ክንዘራረበሉ ኣባና ብፍላይ ስለ ደይዝረብ ክንዘራረበሉ ኣለና በይኑ መታን ሰብ ከይህሰ በይኑ ሓዳር ከይጠፍእ በይኖም ቆልዑት ምክንያቱ ንነብሳ ጥራሕ ኣይኮነት እንተሃሲ ንኩሉ ብቲ ከባቢኣ ደሎ ፅቡቅ ስለዘየላ ፈትያ ኣይኮነትን ፅቡቅ ስለዘየላ ፅቡቅ ስለደይስምዓ ትጭናቕ ስለደላታ ነብሳ ብውሽጣ ብብዙሕ ከዓ ሓሊፋ ኦልሬዲ በቲ ቆልዑትን ብካልእ ነገራትን ሓሊፋ መሊሳ ስራሕን ገለን ትኸይድ ኣላ እዚታት ነገር ስለተሓልፍ እንድሕር ተዘራሪቡ ግን ኦኬ ከምዚ ድዩ በይና ድበፅሓ ደሎ ክመስላ ክእል እንድሕር ደይ ተዛርብካ እንታይ ኮይነ ክትብል ትኽእል እያ ስለዚ እንድሕር ተዛሪብካ እቲ ኣዌርነስ ባዕሉ እውን ሓደ ካብቲ ትሪትመንት ማለት እዩ هربال دخونه نگرات بعل زي بلاك كوهج تبهال له نا أفريكان تراديشن هربس له بعل مورينغاتي تبوي دبلو ملي له ليست خنقورو على ده حركن صدنا خينا زي ناي أروما ثيرابي تراديشن دخونه تراديشنال فوسل له ناي بعل تشاينيز له ومبزح دخونه ناي نخمزي كهد زخل مالتي نتي قربتنا حامعت كريم مالو بعل شاباتر ناي زيهم أفريقيا تقامولنا نتي دراي سكين زخون سلازي مالي اللو خنقبرو نخل أبقى خوينا كنا أبناي حكمنا نقر كيبلناقن از خلو غيرنا انتدي بلناقن HRT أب ولا هولاندين بارت أبزعدي يكيت أموتو هولاندين بارتون اللوهم emotional ويك آتي social support غني كم زخب لكم تصنحوا openness مس محازوتك مس بيتسبك مس تقربو سب open كون كم زررا كم زخوينه كم حجي تحالف سب كنقرأ خالي كم زي يدحان كم زي قباري نعي كم زي تقيمون نيريلو كزاربك خالي it's okay مزررا بسي تقامي وي كم زي حجي نقبرو دلنا support groups وي community دخانه resources اندحر قد يدونها counseling له ناي mental health support له وي أبصرح خالو أبصرح خاناي monopause support خالو قال صراحات اندحر تملكتات نجير كايم كأن الصومون دهبو عرفتن نتي نعد خوم كا دحب روخان تعيد بهالا لابد قال صراحات كل يكون في اللايك از عبيد بلا كامبان تاتن تخوينو تناي emotional support اللي حجي تناي culture زخون stigma حجي كم نحن هم تدوالكم تي دك نستيد بتحن open لنخي زاربا دقبران إذن كنصبروا لنا قد الناتي it's okay خم أنت هون it's okay خم زيو ناي هيوت لايفي إذا سي حدا خبتن حلفو دلنا نجاري الكاس open لناتي تي زخيل كزارب سي نتخال سبكا كحجو زخم زلوا وي عند حر grand mothers كونكا وي عبايتات كونكا هانتي دك ها صبو كتحلف لهم كتنقرنن كم زخالو
ከምቲ ፔሪድ ከም ዘሎ ዝንገረካ እዚ እውን ከምዚ እውን የጋጥም ጓል ኣንስተይቲ ከም ዝትኸውን እያ ኖርማል ከም ዝኾነስ ትትሕተኻ ደሎስ ክፈልጥ ኣለዎ ከምዚ ኣባሃህላ ዘይከውን ኮይኑስ ኣባሃህላ ገሊኡ ከዓ ፋክት ዝኾነን ንሪአና ሕጂ እንታይ እዩ ትባሃህላ ሕጂ ዝኾነ ሓሶት ዝኾነ ግን ብዛዕባ ሞኖፖዝ ትበሃል ሞኖፖዝ ናይ ህይወት መወዳእታ እዩ ወይ ከዓ ናይ ፅባቐ መወዳእታ እዩ ድብል ሓሶት እዩ ወይ ከዓ HRT እዚ ናይ ሕክምና ዝበልኩኹም ሆርሞን ሪፕሌስመንት ተራፒ እሱ በቃ ጌጋ እዩ ክትንክፎ ይብልካን ከምኡ ዝብላ ኣሎ ኣነ ዝሰማዕ ክኾን ኣለዋ ኣፍሪቃውያን ከምኡ ድብላ በቃ ክትንክፉ እዚ ናቹራሊ ስለ ዝኾነ ናቹራል ስለ ዝመፀና ናቹራሊ ከዓ ክኸይድ ኣለዎ እምበር ብፍፁም ሕክምና ትበሃል ክትከይድ የብልካ እንድሕር ተጨኒቕካ እንድሕር ነብስኻ ትሳቐላሲ እንታይ ኮንካ ደይ ትገብር ሕጂ እዚ ሕጂ ከም ሓሶቲ ማለት እቲ ይረኣዮ እንዲ ደሎ እቲ ሓሶትን እቲ ናይ ሓቅን ማለት እዩ ኩሉ ሰብ ከዓ ናይ ሞኖፖዝ ክሓልፍ ከሎስ ሓደ ዓይነት ስቃይ ይድሓልፍ ሓደ ዓይነት ምልክታት እዩ ደሎ እዚ እውን ጌጋ ዝኾነ ረኣያ እዩ ሞኖፖዝ ማለት ከዓ በቃ ናይታ ጓል ኣንስተይቲስ ናይ መወዳእታ ፌሚኒቲ ናታ ጓልነታስ በቃ ቶታሊ ጓል ኣንስተይቲ ምዃናስ ጠፊኡ እዩ ድብል ከዓ ኣረኣያ ኣሎ ወይ ከዓ ሞኖፖዝ ክበሃል ከሎሲ manageable ዝኾነ phase of life this is the only fact ሞኖፖዝ እንድሕር ሰሚዕና ማኔጅ ክትገብሮ ትኽእል ወይ ከዓኒ ናይ ህይወት መስርሕ ዝኾነ ሓደ ፓርት ናይ ህይወትካ እዩ ስለዚ ነዚስ ተቐቢልካ ከም ፀጋ ተቐቢልካ ንዕኡ ከዓኒ ከምቲ ድመፆ እቲ ክትብድሆ ይደለካ እምበር ካብ ሃዲምካ ወይ ከዓኒ እዚሲ ሓቢእኻ ድኸውን ነገር የለን ማለት እዩ ማእሲና ደኣ ሓገዝ ንደሊ ሕጂ ሓገዝ ማእሲና ንደሊ ምልክት እንድሕር ገዲዱና እንድሕር መዓልታዊ ናብራና ክንገብር ዘይክኢልና እንድሕር ምስ ቀፃሊ ዝኾነ እቲ ሙድናህና ላዕልን ታሕትን ይወርድ እንድሕር ኣሎ ፀቕጢ እንድሕር ገይሩልና ዲፕረስ እንድሕር ኮይንና እሞ ምስ ኩሉ ከባቢና ከዓ ንበኣስ እንተለና ንሓርቕ ንጉሂ ምስ ሰብ ክንብል ኣይንኽእል ዝኾነ ነገር ቀጮጮ ዘብለና እሞ ከዓ ነቲ ናብራና ዝትንክፍ እንድሕር ኮይኑ ወይ ከዓኒ ኣብቲ ሕጂ ሓደ ካብቲ ናይቲ ሞኖፖዝ ጠባይ ዋላ ምስ ነቲ ስጋዊ ርክብ እንድዩ ደጥፍኦ ወይ ከዓ ገለ እዋን ግን እንድሕር ናይ ብሓቂ ዲስኮምፈርት በቃ ብጣዕሚ ሕማቕ ዝስምዕ ወይ ዝሓማ እንድሕር ኮይነን ኣብቲ ናይ ስጋዊ እዚ ሕጂ ሓኪም ክርኢ ኣለዎን ማለት እዩ ወይ ኣብ ገለ እዋን ከዓ ብሊድን ደም መፂ እዩ ኣብ ገለ እዋን ዝኩሉ ጠፊኡ ከሎ እንድሕር ሞኖፖዝ ኮንካ ጠጠው ኢሉ እቲ ፔሪድካ ድሕሪ 12 ወርሒ ብርቱዕ ደም እንድሕር መፂካ ጥዕና ኣይኮነን ካልእ ናይ ማህፀን ሕማም ወይ ገለ ወይ ዝኾነ ነገር ኣብ ውሽጥኻ ተፈጢሩ ኣሎ ማለት ስለዚ እዚ ከዓ ሓኪም ክንሪአሉ ኣለና ወይ እዚ ኩሉ ናቹራል ዝኾነ ነገር ዓንተ ወይ ድበልናዮ እንድሕር ዘይሰሪሕልና እዚ ሕጂ ሓኪም ክንከይድ ኣለና ማለት እዩ ዝኾነ እቲ ናይ ካልቸር ዝኾነ ነገር ዝገበርናዮ ወይ ከዓ እቲ ንሕና በቲ ንሕና ንፈልጦ ነገር ኩሉ ጌርና ንሰባት ሓቲትና ከባቢና ዘለዉ ተዛሪብና እዚ ኩሉ ንገብሮ ደለና ጌርና እንድሕር ለውጢ ደይረኣናኻ ግድነት ሓገዝ ክንደሊ ኣለና ናብ ሓኪም ክንከይድ ኣለና ስለዚ ሓኪም ንኸደሉ መዓልታዊ ናብራና ከምቲ ድግባእ ምግባር ክንስእን ከለና ሓዳርና ደቅና ምእላይ ምስ ሰብ ምዝራብ ስጋዕ ቅጭድ መፀና እንድሕር ኮይና ስራሕ ንምኻድ እንድሕር ዲፕረስድ ንኸውን ኮይና ኣብቲ ስጋዊ ርክብ እንድሕር ንሓምም ኮይና ኩሉ እንዲ ዝልወጥ ኩሉ እቲ ቦዲ ስለ ዝልወጥ መሊስና ዲፕሬሽን ካልእ ዲፕሬሽን ከዓ ደምፀሉ ገሊኡ እቲ ሕማም ደይኮነ ወይ ከዓ እቲ ድስማዓካ ካብቲ ሞኖፖዝ ዝመፀ ዘይኮነ እቲ ምስ ገጀፈ እቲ ሰብ እቲ ቦዲኡ ምጉዳል እንዲ ደኣብዮ ብድኾነ ከምኡ ኮይኑ እንድሕር እቲ ርእሰ ተኣማንነቱ ኣውሪዱ ኣሎ ከዓ ናብ ስትረስን ዲፕሬሽን ናብ ኣንዛይቲ ስለ ዝኸይድ ሽዑ እውን
ወይ ካውንስሊንግ ከድልዮ እዩ እቲ ክገብሮ ዝግብኦ ክገብር ይድኣ ዘለዎ እምበር ብኡ በቃ ተሓቢኡ ክኸይድ ኣይኮን ገለ እዋን ከዓ እቲ HRT ዝበሃል ባዕሉ እቲ ሆርሞን ሪፕሌስመንት ነቲ ቦዲ የግጅፎ እዩ ገለ ሕጂ እዚታት ከዓ ኣብ ገለ ሰባት እንድሕር ገጀፍ ትርኢና ኢትስ ኖት እሳተን ስለ ዘይተገደሳ ወይ ከዓ ክጎድላ ስለ ዘይደለያ ኣይኮነን እቲ ባዕሉ እቲ ሆርሞን እቲ ዝወስዶ ዘለዋ ምስቲ ቦዲአን ስለ ዘይተሰማምዐ ነቲ ቦዲአን ኣፀቢቑ ክግጅፎ ክእል እዩ እዚታት ከዓ ብጣዕሚ ክንጥንቀቕ ኣለና ኣብዚ እዋን እዚ ኮመንት ንገብሮ ብዛዕባ ሰብ ንዛረቦ ኣብ ሓዳራት ድዩ ኣብ ገለ ኩሉ እቲ ክንጥንቀቕ ንዓና ከዓ እዚ እንታይ ሓደ ካብቲ ዝጠቕመናን ከምዚ ኢልና ንዛረቦ ዘለና ከይነሃሲ ንሰብ እንኮላ ብድኾነ ኩነታት ይኹንሲ we don't know ኩሉ ሻዕ ኣብታ ሰብ ጫማ ኮይና ንኣቱ ከለና ፅቡቕ ዘይደሊ የለን ከምቲ በቃ ድኾነ ከምዚ ንሪኦ ፅቡቕ ዓይነት ሼፕ ክኸውን ዘይደሊ የለን ጥዕና ክህልዎ ሓዳሩ ፅቡቕ ክኾነሉ ውላዱ ናብርኡ ፅቡቕ ክኾነሉ ዘይደሊ ሰብ የለን ኩሉ ሻዕ ገለ ነገር ስለ ዘጋጠሞ ሰብ ዝባላሸው ኣብቲ ንፅውዖ ዘለና ኣብ ሓዳሩ ድዩ ኣብ ደቁ ድዩ ኣብ ጥዕንኡ ድዩ ኣብቲ ቦዲ ናቱ ሼፕ ድዩ ሕጂ እቲ ንዛረቦ ብጣዕሚ ክንጥንቀቕ ኣብቲ ጫማ ሰብ ኣቲናስ እዋ ንነፍስና ከመይ ምገበርና ኣላ ኣነሲ ንነፍሰይሲ እንታይ ለምኽርኮ ወይ ከዓኒ ኣነሲ ኣብኡ ተዝኸውን ነይረሲ እንታይ ኮይና ከም ትኸውን ኢለ ክሓስብ ኣለኒ ሕጂ ኣብ ሪሌሽንሽፕ ብፍላይ ኣብ ምሕዝነት ከኣዚ ብጣዕሚ ይደብል ኣብ እኩብ ሰብ ዘለዎ ወይ ቤተክርስትያናት ክኸውን ይኽእል እዩ ወይ ገለ ኮሚኒቲታት ክኸውን ይኽእል እዩ ስለዚ ኣብ እኩብ ሰብ ዘለዎ ብፍላይ ከምዚ ዓይነት ብዙሕ ይርአ እዩ ወይ በጭው ኢላ ኸይዳ ከምዚ ኮይና ከምዚ ዓይነት ሕጂ ክንጥንቀቕ ኣለና እንታይ ኮይና እንታይ ትሓልፍ ደላ እቲኦም ምስኣ ደለና ከዓ ሰብኣያ ድዩ ዓርካ ድዩ ዋላ እቲ መሓዙታ ድዩ ኣብቲ ከባቢ ደለና ከዓ ክንርዳእ ኣላ ንክንፍትን እዩ ዝንገብሮ ደለና እታን እቲ ሰብሲ እቲ ምልክት ርዩስ ኦኬ እሞ ሰበይተይሲ በዚ ነገር ተሓልፍ ኣላ ምክንያቱ ንስኻ እውን እቲ ሰብኣይ እውን ድሓልፎ ስለዝህሉ በዓል ሚድላይፍ ክራይሲስ ድዩ ኣንድሮፖዝ ናቶም ድኾነ ከዓ ሞኖፖዝ ኣንድሮፖዝ ትበሃል ኣሎ ናቶም ድኾነ ስለዚ እሶም ግን መብዛሕትኡ ግዜ ስለዘይዛረብሉ ገለገለ ከዓ ከምዚ ድበልናዮ ዘይምርዳእ እውን ክኸውን ይኽእል ዘይርድእዎ ከዓ ክኾኑ ይኽእሉ እዮም እቲ ነገር ግን ይሓልፍዎ እዮም ስለዚ ክልቲአን ንዓኡ ክሕግዝ ኣለዎ ኣብ ከምዚ ክትከውን ኮላ ንሳ ከዓ ንዕኡ ብኡ ክሓልፍ ከሎ ክትሕግዞ ኣለዋ እምበር ክልቲአኻ እንድሕር በቃ እንታይ ኮይና እያ ከምዚ ትገብር ደላ ጠባያ ተቐይሩ እንዳዓበየት እንዳኸደት ክንዲ ትልብም እንዳዓበየት እንዳኸደት ክንዲ ህድእ ትብል እንዳዓበየት እንዳኸደት ክንዲ ዓቕሊ ትገብር ወይ ገለሲ እንታይ ኮይና እያ ከምዚ ትኸውን ደላ ክብል ክእል እዩ እቲ ሰብኣይ እዚ ሓደ ካብቲ ደይምፍላጥ ክኸውን ይኽእል ግን ከምዚታት እንዳገበርና ግን ሓድሕድና ንሰብ ከነድሕን ንኽእል ኢና ካብቲ ዘለዎ ኩነታት ብፍላይ ኣብ ዲፕሬሽን እንድሕር በፂሐን ከዓ ብጣዕሚ ከቢድ እዩ ወላ ሓንቲ ነገር ኣይረኣየኒ ኩሉ እዩ ድፅልምተን ኩሉ ይድሕር ብተን በቃ ላይፍ ደሎ ብድሕሪ ላይፈይ ተወዲዐ ኦሮማይ በቃ ብፍላይ ከዓ እንድሕር እቲ ድሓሰበቶ ነገር ደይገበረቶ ኮይና በቃ ኢላትና ሓንቲ በቃ እዚኣ በቃ ኮይናታ ላይፈይ ከምዚኣ ሕጂ እቲ ናይ ፔሬድን ናይ ገለን ጥራሕ ኣይኮነን ሳይኮሎጂካሊ ክንሓስብ እንድሕር ኮይና እቲ ፔሬድ ድመፅእ ክትግብዝ ኮላ ፍረ ከም ዝህልዋ ሕጂ ኣለዋ ቆልዑት ኣብቲ ናይ ሜንታል ሄልት ኣብ ስራሕ ድመፃ ገሊአን ኣናረክስያ ስለ ዝሓመማ ደቂ 15-16 ፔሬድ ነይርዎን ደቂ 12 ከለዋ እቲ ፔሬደን ጠፊኡ ደቂ 15 ዓመት ምክንያቱ እቲ ዝንቡ ዓባላልዓ ስለ እቲ ግቡእ ዝኾነ ምግቢ ስለ ዘይረኸበት ቦዲአን እቲ ድፈሪ ትንቋቑሑ ኩሉ ከዓ ጠጠው ኣቢሉ ስርሑ ማለት እዩ ሕጂሲ እሳተን ሕጂ ክሪአን ከለኹ እተን ቆልዑ ብጣዕሚ እየን ድሳቅያ ብጣዕሚ ኣብቲ ኣብ ስራሕ ክዛረባኻ ከለዋ ንዝመፅሽ ሕጂ ኣይወለድን እየ ማለት ድዩ ንዝመፅሲ በቃ ፔሬደይ ከምዚ ኢሉ ፔሬደን ይምለስ እዩ ግን እቲ ትግባእ ትሪትመንት ክረኽባ ኣለዎን ክበልዕኦ ዘለዎን ክበልዓ ኣለዎን እቲ ቦዲአን ናብቲ ግቡእ ዝኾነ ጥዕና ክምለስ ኣለዎ ስለዚ ሕሰብኦ
ጠጠው ኢሉ ተባሂሉ ደኻ ንሓንቲ ኣነ ኩሉ ሻዕ ጠጠው ኢሉ ክበሃል ከሎ እዚኣ እታ ላይፍ ሓሰብኮ ከይገበርኩ ሂወተይ በቃ ኣብ ስደት ከርተት ኢለስ ሕጂ ከዓ መሊሳ ከዓ ወላ ሓንቲ ተወዲኣ ኢላትና ሓንቲ ብጣዕሚ ደይርስዓ በቃ ተወዲኣ ኢላን እቲ ጠጠው ምስ በለት ክስታያ ማለት ዳሴት እዚኣታ ሂወተይ ሕጂ ናህና ክንደይ ሰብ ኣለኹም ኢማጅን ክንደይ ዓይነት ኢና ንሓልፍ ክንደይ ስደታት ኢና ክንደይ ዓድታት ኢና ሰጊርና መፂና ሕጂ እቲ ቦዲና ከመይ ገይሩ ክንደይ ነገር ይክፀውር ምስቲ ስትረስ ለቨል እንተልዒሉ ከዓ ቀልጢፉ እቲ ፔሬድ ጠጠው ዝብል ሕጂ ኣብዚታት ንሓድሕድናሲ ክንዳናገፅ ኣለና እንታይ ተሓልፍ ኣላ ኣይትፈልጥን ኢኻ ብፍላይ ኣብዚ ናይ ቦዲ ሸይሚን ዝሓለፈ ግዜ እውን ተዘሪቡ ነይሩ ቦዲ እቲ ሰብ ደድልየካ እቲ ውሽጡ እዩ ከመይ ዓይነት ሰብ እዩ ትደገድስ እምበር እቲ ቦዲ ሲ መን እዩ ሞ ከምተን ሰለብሪቲ ዓይነት ክኾን ደይደልያ ኩሉ ሰብ ከምኡ ምኾነ ምደልየ ነይሩ ግን ገለ ነገር ኮይኑ ኣለዉ you don't know ኣብቲ ላይፉ ስለ ዘይትፈልጦ ኩሉ ዝሓልፎ ዋላ ወይ ከዓ ፅቡቅ ክመስለካ ክእል እዩ ብደገ ቢዩቲፉል ገለ ክመስለካ ክእል ኣብ ውሽጡ ከዓ ኣይትፈልጦ እንትኸውን እንታይ ይሓልፍ ኣላ ሕጂ እቲ ናይ ብፍላይ እዚ ናይ ጠጠው ምባል ፔረድ ብጣዕሚ እዩ ንጓል ኣንስተይቲ ደሃሲ ተስፋኣ ሞራላ ዝነበራ ሓሳባት ንገለገለ ከዓ ደስ ኢልዎን ከዓ ጠጠው ምቋዕ በለለይ ናብ ርአይ ክገብር ክእል እየ ኣይደልኒ ወርሓዊ ፔረድ ኣይፈትዎን እየ ነይረ ድብላካ ኣለዋ ኩለና ኣይኮናን ዝፀልኦ ግን ተን ዝፀልኦ ግን እዚኣ ድያ ተወዲኣ ተስፋ ምቑራፅ ዓይነት ነገር ስለ ዝውዳእ ሓደ እቲ ክውሰድ ዘለዎ ግን ከም ስቴጅ ኦፍ ላይፍ ኢልና ኤምብሬስ ጌርና ድኾነ ኣክሰፕት ተጌርካ ኢኻ ፅቡቅ ትነብር ክንቅበሎ ኣለና በቃ 40 ኮይነ ክቅበሎ ኣለና 50 በፂሐ ተመስገን ምክንያቱስ 50 ድብፅሓኒ 60 ኮይነ ተመስገን ዕድመ ሂቡኒ ሕጂ እዚታት ነገር ተቐቢልና ግን እቲ ሕክምና ድዩ ሓገዝ ዲ ክንረኽቦ ዘለና ካብ ምርካብ ኣይንቆጠብ I think ናባሃትኩም ገድፋ ሕቶን መልስን thank you Thank you ኣልመዛሓፍትና ናይ ብሓቂ ብጣዕሚ ፅቡቅ ጌርካ ክትገልፅዮም ሲኺ ያ መደብና ዳርጋ እንዳቀረብና ስለ ዝኾነ ሕቶታት ናብዞም ኣብቲ ገዛ ዘለዉ ኣሕዋት ናባኹም ከብሎ Thank you ኣልመዛሓፍቲ ተባረኺ ሕቶ ዘሎ ኢድኩም ኣውፅኡ እሞ ብዙሓት ስለ ዘለኹም ዳጋሚእቲ ሰባት የሁም ዘለኹም እሞ ናባኹም እንተዘይኮነ ክንቅፅሎ ኣለና ዶ ኣለና እሺ ሓራር ቃለም ሓፍቲ ናባኺ ኣነስ ንልማስክ ሓታ ደልየ ዘለኹ ጅንጅብል ምስታይ እንታይ ፀገም ኣለዎ ኣብ ሂወትካ ኣብ ጥዕናኻ ከምዚ ፔሬድ ክመፀኒ ከሎ ሕጂ ይሓርቕንሽ ሕጂ ከምዚ ክትብለጥ ሲለ ገጨው ዝብል ድሓር ምስ መፀ እዩ ድርዳእኒ ዋላ ምስ ደቀይ ይኹን ዋላ ምስ ጎረባብተይ ሕጂ ምስ መፀኒ ግን ይገድፈኒ በቃስ ሕጂ ኣስተውዒላትለይ ፔሬድ ሞት ፔሬድ እዩ ከምዚ ገይረ 2 መዓልቲ 3 መዓልቲ ዘጋጭወና ዘሎ ገለ ኢልና ሽዑ ፈሊጥናዮ ሕጂ እንታይ ኣስተውዒለሉ ጅንጅብል ከዓ ምስ ሰተኹሲ እቲ ከገጭ ከምዚ ምሕራቅ ገዲፍ እንታይ ይገብረለይ ሙቆት ይገብረለይ ጥራሕ ብውሽጢ ሽዑኡ 2-3 መዓልቲ ፀኒሑ ይመፅእ እቲ ሕርቃን ግን ዋላ ትፅሕፈለይ ኣላ ብዚ ሓንቲ ሓፍተይ ወይ ከዓ ተዘኻኽረኒ ማለት እዩ ክመፀኪ እዩ እቶም ቆልዑ ገለ ትብለኒ ብጣዕሚ እየ ዳሓርቕ ዝኾነ ነገርሲ ይበኪ ይሓርቕ ሽዑ ምስ መፀኒ ግን ይገድፈኒ ሕጂ እቲ ጅንጅብል ከዓ ፅቡቅ ጠቂምኒ ሕጂ እዚ ከፅቡቅ ከመይ ይመስለክ ጠቂሙ ኩሎ ንዓኺ እዎ ጠቂምኒ ሓቂ ትሓይሽ ዋላ ጠቂሙ ክዳው ሕጂ ይሓርቕ ክብለክ ይሓርቕ እንዴ ሕጂ ከይተረዳእንስ ዓው ይብል ምስ ኮነ ድሓር ይርዳእኒ ሕጂ ዋላ ተዓው ድብሎ ገለ ሕጂ ፅቡቅ እግዚአብሔር መስገን ፅቡቅ ጠቂምኒ ኣነ ዓይርአዮ ማለት እየ በቲ ከዓ ከምዚ ክትብለ ፀንሐኻ ከዓ ትፅሕፈለይ ሓንቲ ሓፍተይ ኣላ እግዚአብሔር መንጥዕና ንሃባ ተዘኻኽረኒ ሕጂ እሳ ንምንታይ እያ
نتوم قلعو قدسي كي تسنبديهم اعتلن مالتي اوكي ሕጂ ፅቡቅ ከምዚ ተሓጋጎ ዘሎ ትብልክዮ ፅቡቅ ኣሎ ግን ጅንጅብል ከዓ ፅቡቅ ርአዮ እሞ ከመይ ኮይኑ ይስማዓኪ? ፅቡቅ ንዓኸ ብፍላይ እንድሕር ሰሪሕልኪ ብጣዕሚ ፅቡቅ ናይ ምብዛሕ ጥራሕ እቲ ዓቐን ጥራሕ ረአዮ እምበር ብጣዕሚ ፅቡቅ ፅቡቅ ከዓ ሓጋዚት ከዓ ኣላትኪ ቲንክ ዩር እዎ ያ እግዚአብሔር ካልኣይ ይመስገን ጥዕናኻ ከዓ ምሕላው እዚ ናይ ፔሪድ ዋላ ምስቲ ጥዕናኻ ምሕላው ኤክሰርሳይዝ እኹል ድቃስ ማይ ምስታይ ገለ ብጣዕሚ ፅቡቅ እዩ ስትረስካ ከዓ ፀቢቑ እንተደይቢሉ ይጠቕመካ እዩ እዎ እሺ እዚ ንዓኺ ትሰርሓልክ ስለ ዘላ ፅብቕቲ ጥራሕ ኣይተብዝሕዮ እንተ ሓር ሓገዚትካ ከዓ ንፍዕቲ እሺ ሓር ሓር ማሰይ ወላኒ ብካለሚን ثانك يو هو وانا وخلا كوس خلا دحل كوينسي جنجبلسي كافتي مصنعت كيرملو زلو عب مونوبوز عبدات بصحالو يزه هوت فلاشز ወይ ከዓ ክትርህፅ ከለኻ ይጠቕመካ ከም ዝበልክ ክበዝሕ ጥራይ ዘይብሉ እምበረ ጥቕሚ ኣለዎ ፍሬሽ ጅንጅብል ፀሚቕክን ወይ ከም ሻሂ ጌርካ ዲኻ ብውን ሓዊስካ እንድሕር ሰቲኻዮ እቲ ዝበለፀ እዩ ኣብ እሺ ምቁም ክገብረልካ ሓር ከሎ ማለት እዩ ቴንክ ዩ الله ኣቢኮን يعلم ይበለይ ميزان ናባኺ ቴንክ ቴንክ ዩ ዩ ሰላም ቴቦ ናባኺ ፌበን እሺ ወይ ከመይ በይ ምስና ሃይ ድሓን ቤቢ ዋዚና ፈላትክን ከመይ እናት ኣምላኽ መስገን እንተ ክሓትት ደልየ ኣነስ ቀዳማይ ነገር እዚ ናይ እንቋቑሖ ምንቃፅን እዚ ናይ ዕድመን ክስታይንሲ እንታይ ይፍልልዩ ማለት ሓደ ድዩ ክልቲኡ እንቋቑሖ ክነቅጥ ከሎን እቲ ፔሪድ ጠጠው ክብል ከሎን ሰይሚ ሞኖፖዝ ክትበፅሕ ከላ ሰይሚ ሴም ቲንግ ያ እቲ ኦስትሮጅን ክንብሎ ንሕና እቲ ትንቋቑሖስ ኣይፍርን ኣሎ በቃ እንዳጎደለ ኸይድ ኣሎ ማለት እዩ ኦኬ ሕጂ እዚ ቴራፒ እዚ ኦቲዝም ዝበሃል እዚ ቴራፒ ንዕኡ ትገብሮ HRT እዎ ሆርሞን ሪፕሌስመንት ቴራፒ እዎ ሓደ ሎዝ ስፕሬይ ኣብ ኢድካ ድንፋሕ እታ ካልእ ከዓ ከኒና ድወሓጥ እዎ ከመይ እንታይ ጉድኣት ኣለዎ እንታይ ጥቕሚ ኣለዎ እንድሕር ብናይ እዚ ናቹራል ዝኾነ ደይከደልካ ኮይኑ እቲ ምልክታት ድነት ተወሰድካዮ ፅቡቅ እዩ ሳይድ ኢፌክት ክህሉ ሳይድ ኢፌክት ነቲ ዶክተር ኢኻ ተሓቶ ምስ ቦዲኻ ምስቲ ናትካ ድኸይድ ግን እንድሕር ናቹራል ጌርኪ ደይኮነልኪ እሱ ተወሰድካ ወላ ሓንቲ ፀገም የብሉ እንድሕር ጠቒሙክ ብፍላይ ምስ ወሰድካዮ ጠቕመካ ደሎ እዋ ዶክ ኣነ ስለ ረኺበ ያ ምክንያቱ እንታይ ድዩ ደሎ ፌቡ እሱ በቃ ክውሰድ የብሉ ዝበሃል ዓይነት ኣሎ ኣዘራርባ እንጂ ጌጋ እዩ ነቲ ድጠቕሞ እንድሕር ኮይኑ ገሊኡ ሰብ እሱ ኣፀቢቑ ካብቲ ካልእ ነገር ጠቕሞ እዩ ስለዚ ነታ ቦዲኻ ነቲ ነብስኻ ክሰምዖ ኣለካ هو ናተይ ሕጂ እዚ ናይ ኣዕፅምቲ ድሕመኒ ነበረ ናይ ኣፃብዕተይ ገለ ገዲፍዎ ምሽ ያ ገዲፍዎ ያ በቃ ኣይ ቲንክ ምሳኻ ያ ኦኬ ቴንክ ዩ ሰናይራ ናተይ ሕድ ኣብ ልበይ ደመስግን ተባረኻለ ብለስ ቴንክ ዩ ቤቢ ናባኺ ሳባ ሓፍቲ ሳቢ ኣለኺ يا سلام ሰላም ከመይ ኣምሲኪ ናባኺ ሕቶ እንድሕር ኣለኩ ኮይኑ ኢድኪ ውፅኢክ ዘለኹ ካልኦት ስለ ዘለዎ ዳርጋ መደብና እውን እንዳቐረብና ስለ ዝኾነ ናባኺ ሳቢ يا تسمعني لها تسمع له እወ ስማዕ ኣለኺ اوكي سلامات ፅቡቅ ትምህርቲ ፀኒሕና እንታይ ክሓትት ደልየ ኣነሲ ሶሪ ድምፂ ክስታይ ኮይኑ ኣብ ናይ ሞኖፖዝ ኮንካሲ እቲ ዝሕመካ ከምዚ ናይ ማስል ቦን ዝሕመካሲ ንውሱን ግዜ ድዩስ ዋላ ስጋ ብምሳኻ እዩ ክኸውን ዘለዎ ዋላ ብትሪትመንት ድዩ ክዕረ ዘለዎስ ዋላ ፎር ኤቨር ምሳኻ ክኸውን ዝኽእል ያ ከምቲ ድበልክዎ ካብ 2 ዓመት ስጋዕ 8 ዓመት ክወስድ ይኽእል እቲ ምልክታት ፎር ኤቨር ኣይኮነን ዝኸውን ግን ትሪትመንት እንተገበርካ ግን ይጎድለልካ ፕላስ ከዓኒ ቪታሚን ዲ ክትወስድ ኣለካ ካልሽየም ከዓ ነቲ ዓፅምኻ ነቲ ዕፅምትኻ ምክንያቱ እቶም ኦስትሮጅን ንብሎም ዘለና
دحقق دلو نجار تأفق دلو سي نازي كله زحق الزنبري ناي لب حمامون كتم تتخليخا سلازم بمقبن بطعنا منبارن اتي تتخائلو خا انتا يبلو ابتي كبد خا بزح سبح اندحر ديلا طبو مهنياتو يقدو اينتي ملكتات انه forever ايكونن كم زي ناي عدنا كوتي ويزر طعوم تمقبي أورجانيك قال سلازخانة سترس ليفل كا أو تحت بالسلازخانة ينبر سنكو لحنتي وستانين اوكي ثانك يو المزا naturally يخيدي لنين دبلا أبزقن مستخونة تعدلنا يوم تي بعلو تمقبي تعنا يقولون تأيرت عنا يقولون نحنا ونبزي كنا نتولدنا عناون في اللي دبليتي weather اوكي ثانك يو المزا برو يا أنيني welcome سجن حفتنا ما واحد تعذبتنا ونحطها لازم أسأله نبغى هاي سجن اوكي هاي ገዛና ከመይ ምሲኹም ኣኒ ብጣዕሚ ፅቡቅ ትምህርቲ ነይሩ ብጣዕሚ ደስ ዝብል ምሳይ ዶ ነይራ ኣደ ኣልማዝ ክብል ፀኒሐ ብጣዕሚ ይገርም እዩ ኣነ እንኳን ነተን ሕዋተይ ክመሃራ ይደልየን እንዴት ዝናተይ ሂስትሪ ክነግረን ኣለኒ thank you ዓበየ ገለ ታሽሙ ስለ ደይኮንኩ ኣብ ጓለይ ኣብ ምውላድ እዩ ንዓይ ታሽሙ ኮይነ ደም ፈሲሱኒ ጓለይ ተወሊዳሲ ብድሕሪ ጓለይ ብዙሕ ደም ፈሲሱኒ ማለት እዩ ደም ሂቦምኒ ኣብ ኮማ ኣትየ ድሕሪ ኮማ በቃ ግን ኣደ ጓለይ ስለ ዝገበረኒ ትበዓቢኡ ንኣምላኸ የመስግኖ ዓብያትለይ ጓለይ ጓል 15 ዓመት ኮይና ኣላ ሕጂ ሽዑ ድሕር ነብሳ ክትሓዊ ድሕር ኮይናሲ ክትምለስ ድሕር ኮይናሲ ናይ ማህፀና ተኣሽሙ ክትብል ኣለዋ ኢልዎ ኣነ ብኮባ ነይረ ስለዝኮንኩ በዓል ቤተይ ግን ናይ ግድን ንሱ ክውስን ስለ ዝግብኦ ወሲኑ ማለት እዩ ኣልጊሶሙለይ بدحري شعو خمس بالكيو ناي تلقيات ناي ماي بدعمي كم زغت بليت سنحكي بزح بقى حافظ قبلني لي تخدق سايكلني دخونه نجر دقمطكو بقى كم تعدمي زيكونكو انا كم تعب عدمي خاطر يكون اندمت مجلسنا كنحفر يبلنان ማህፀነይ ደይብለይ ኮይነሲ ዋይ እንታይ ዳ ድገብሮ ንብል ንርበሽ ኣብ ሕማምን ኣብ ተኣሽሙን ክንበፅሕ የብልናን ኣብ ዓዲ ሕክምና ኢና ደለና ኣነ ፍቲ ሰዓት እትስ ኣብ ዓድና ነይረ ደይኮንሲ ደም ስለ ደይረኽቡለይ ምሞትኩ ነይረ ማለት እዩ ይብላ ኢና ኣዴታትናስ ጓላ እንድያ ተሪፋ እሳ ከምዚ ኢላ ክትሓርስ ሞይታ ይብላ ሕጂ ሽዑ ሳይትሲ እሱ የስኢለዮ ኣነ ባዕለይ ግን ኣብ ዓዲ ሕክምና ስለ ዝኮንኩ ትሕቲ ኣምላኽ ኮይኖም ከዓ እሳቶም ከዓ ድሒኖምን ማለት እዩ ንዓይ ሕጂ ዝበልክዮ ኩሉ ሲ ኣብቲ ገዛ ያሎ ግን ክንሕይል ኣለና ቆልዓ ከም ደለና ክንፈልጥ ኣለና እቲ ድኸውን ነገር እቲ ዶክተር ዝሃበና ከዓ ብስነ ስርዓት ክንወስድ ኣለና ድሕር ከምቲ ደበልክዮ ከዓ ድሕር ደይጠቐመና ከዓ እንታይ ድበሃል ሕጂ ዝበልክዮ እዚ ናይ ክራውን ኣርስት ናይ ደቂ ኣንስትዮ ተኣሽሙ ሂቡኒ ነይሩ ዝግ መበል ኢሉ ናይ ሆርሞን ኢሉ ግን ንዓይ ብጣዕሚ ኣይሓገዘንን ሽዑ ብናይ ሄርባል ታብሌት ቪታሚን ዲ ነይረ ሻሂ ድስተ ነይሩ ሻሂ ሰትየ ድስተ ኣሎ ከምዚ ናይ ሄርባል ካልሽየም ወስድ كله دحرايجن حججن كتزنا بركو قلنا 4 عامات سقع حجي كود سايد تانك كاسن دابلكو حشن مالتي دحان كوينه مالتي مليسا خا با 5 ساعات خبت مرتخا ببلص خا نزانا يقالي كا بزح تماهيره مالتي مالتي المازيك قيب زحلكي تاكم قالوت سلازلو ثانك يو برشير دغبركنا يعني نيموس
اوكي بروح مشات. Thank you. ثانك يو. يلا فيبن قال ايدي فتحت له ولا لا سلام. أنا كالي خلاص راح اوكي كم يوم سيخن صبا ثانك يو تمرت تسألني حنا أنا انتي حات تدلي حتى تاش من ينزلوني إذا حنتي إذا أنا أب كباب سلسن عامت يزلقو أي بتحكون شو جن عينا يكون خلا يرد عنن أحد ناي تايرويد حمام لني كلايك مكان خلت أنسي غير اللهم ሕጂ ዝበሃሪ ክግለፅ ዝፀንሐ ግን ብምሉእ ኣበይ ኣሎ ጭንቕ ጭንቕ ይብል ይሓርቕ ምርስዕ ከዓ ብጣዕሚ ዝርስዕ እንታይ ብፍላይ ሕጂ ኣብ ዝቕርብ ግዜ ስራሕ ጀሚረ ኣለኹ ብጣዕሚ በቃ እንታይ ኮይኑ ኣለኹ ዳም ገለ ብጣዕሚ ይጭነቕ ኣለኹ ሕጂ እዚ ምልክታት ብምሉእ ይሪኦ ኣለኹ ኣብ ናተይ እንታይ ክኸውን ይኽእል ሓደ ካልእቲ ከዓኒ እዛት ነገርና ፀናሕቲ ዝርአ ምልክታት ቅድሚ ናብ መኖፖዝ ምእታውካ ብድሕሪኡ ዘሎ ኩሉ ከዓሲ ብጣዕሚ ኣሰካፊ ነታ ፋሚሊስ ብጣዕሚ ክሳይ ዝገብር እዩ ሕጂ ኣቐዲምካ ክትገብሮ ዝግባእካ ሓደ ትብሎ ፀኒሕኪ እዚ ናይ ቫይታሚናት ምውሳድ ገለ ግን ካልእ ከም ባህሪ እንድሕር ብገለገለ ባህርታት ትሽገር ፀኒሕካሲ ንዕላት ከተዕርየሉ ትኽእል ነገርስ እንታይ ኣሎ ከም ፋሚሊ ዲስካስ እንዳገበርካሲ ቅድሚ ኣዌር ኮንካ እንድሕር ፀኒሕካስ ቅድሚት ነገር ምምፁስ ገለ ነገር ኣፋኺስካ ተፀናሕካሲ እንታይ ክግበር ይከኣል ይኸውን ሓደ እቲ ናይ ቫይታሚናት ትገልፅ ክህልካ ካልእ ከተወሳኺሲ እንታይ ትብልና እዚአን ቴንክ ዩ ሶ ማች Thank you for being ጽቡቕ ሕቶ ናይ ብሓቂ ኣብታ መጀመርያ ዝበልክያ እቲ ትወስድዮ ዘለኺ ስታይ ቸክ ግበርዮ ፔሪድ ክጠጠው ኣቢልዎ ድዩ ዋላ ይመፅእ ኣሎ ኖ ጠጠዋ የበሎን ክስታዩ ከምዚ ሳምታይምስ ይጠፍእ ሳምታይምስ ካ ይመፅእ ግን ድኹም እዩ ሕጂ እንታይ ይብልኒ 80% ይመፀን እዩ ውሕዳት ግን ኣይመፀን ሆርሞን ዘለዎ ዓይነት የወሲደ ሆርሞን ዘለዎ ዲ ኮይል ዲ እያ ሆርሞን ዘለዎ እያ ኦኬ ናይ 5 ዓመት ናይ 5 ዓመት ኦኬ ያ ቆልዑት ክንደይ ኣለውኺ 3 ቆልዑት ኣለኒ ብድሕሪ ሕጂ ኣይተሓስብኒ ኢኺ ኦኬ ብድሕሪ ሕጂ ድሓስብ ቁርብትለይ ክስታይ እዩ ያ ብዙሕ ሓብቲ ኣብኡታት እውን ኣፀቢቕና ክንብሎ ኣለና ንገለ ሰባት ጠጠው ደበለለን ቶታሊ ብኡ ገይሩ ኣሎ እቲ መከላኸሊ እንጂ መከላኸሊ ብዙሕ ሳይድ ኢፌክት ኣለዎ ግን ኤንዌይ ስለ ብሕጂ ደይተብሊ ናቱ ክኸውን ይኽእል እዩ ገለገለ ሰብ ከዓ ቀልጢፉ ክመፅእ ይኽእል እዩ ግድነት ኣይኮነን 4 ገላት ቅድሚ 4 እቲ ፕሪማቹር ዝበሃል ኣሎ መፅእ ዝኽእል ድሕር ብፍላይ ኢሬጉላር ኮይኑ እቲ ፔሪድ ከምዚ ንሓንሳ 3 ወርሒ ፀንሕ ንሓንሳ 4 ወርሒ ንሓንሳ 2 ወርሒ ቀደም ሬጉላር ቀደም ዝነበረ ብጣዕሚ ስሩዕ ተስታየ ሕጂ ግን ሳምታይምስ ይርስዖ ኣብ መንጎ ድሕሪ 2-3 ወርሓ ይመፅእ ድኹም ይውን ኣለኹ ፕሪማቹር እውን ኣሎ ያ ገሊአን ኣብ 4 ቅድሚ 4 30 ገለን ከም ትድበልክዎ ደብል ኣሎ ግን እቲ ከዓ ስለ ዘለክ እቲ ኮይል ስለ ዘለክ ናይ ምዃኑ ኣይፍለጥን ቸክ ግን ግበሪ ንገርዮ ንሓኪም ንገርዮ ብለክድ ኣሎ ካልእቲ ዝበልክያ ፅብቕቲ ኣብ ፋሚሊ እንድሕር ትፈልጥ ኮንካ ቀዲምካ ጥዕናኻ ከም ዝበልናዮ እቲ ፊዚካል ኣክቲቪቲ ኤክሰርሳይዝ ምግባር ምግቢ ጥዕና ዘለዎ ምብላዕ እቲ ብፍላይ ኣብ ከብዲ ከባቢ ዘሎ ከተጉድል ፅቡቅ እዩ ኢሎም ምክንያቱ ምስቲ ስለ ዘግድዶ ስትረስ ሌቨል ከዓ ከተትሕቶ ኣለካ ፕላስ ትዘራረብ ከምዝን እንድሕር እቲ ሰብኣይካ ወይ እቲ ከባቢካ ደሎ ትፈልጥ ቆልዑት እኳ ቆልዑት ስለ ዝኾኑ ከብሉ እንድዮም ግን እቲ በዓል ቤትካ ግን ትነግሮ ኦፕን ኮንካ ምዝራብ ከምዚ ኮይኑ ኣለኹ ስለዚ ክትሓርቕ ከለኻስ ፐርሰናል ኣይወስዶን እዩ ኣብ ምንታይ ከም ዘለኺ ስለ ትፈልጥ ዘሎ ማለት ኣቐዲምክ ግን ብጥዕና ኢኻ ክትከላኸል ትኽእል በቲ ምግቢ ትበልዖ ብድቃስካ ብኩሉ ነገር ነቲ ቦዲኻሲ ፅቡቅ ድኾነ ምሳይ ከምቲ ንካልእ ነገር ትብሎ ማለት እዩ ስትረስ ሌቨል ከዓ ዓብይ ግደ ኣለዎ እቲ ኣብቲ ገዛኻ እንድሕር ተዘናጋጊርካ ተዛሪብካ ከምዚ ክኸውን ኣለኹ እቲ ኩነታት ከዓ እሱ ከዓ ፈሊጡ ከዓ ድሕሪ ሓጊዝካ ወላ ሓንቲ ተብልን ኢኻ ሽግር ኣይመፅን ወይ ከዓ ደሓንያ በቃ እታ ገዛ ስለ ዝፈለጠትሲ ፅቡቅ ክሓልፈላ ማለት ዘይኮነስ ኣትሊስት ሂ ኖውስ እስኽሲ ጠባይክ ተለዊጡ ይኮነን ግን እቲ ኩነታት ስለ ዘለኺ
እቲ ሽግር ዘሎ ደይፈልጥ ተኾይኑ እቲ awareness ዳርጋ 50-60 ይኸደልካ እዩ ነቲ ሽግር ማለት እዩ ስለዚ aware ምዃኑ ዓብ ነገር እቲ ከባቢኻ ደሎ ከምዚኣ ኮይኑ ኣለኹ እቲ awareness ክጠቕመክ ክኽእል እዩ ክጠቕመኩም ክኽእል እዩ ብቲ ገዛ ጠቕመካ ማለት እዩ ናብ ካልእ ዘይተደልየ ምትህልላኽን እንታይ ኮይና እያ ደይተብል ኩሉ ሻዕ ምስ ሓሚመ ምስ በለት ኩሉ ሻዕ ከምዚ ምስ በለት ኩሉ ሻዕ ጥኒን ምስ በለት ኩሉ ሻዕ ኣይኮንካን ግን ኣብታ እዋን እቲኣ ግን ግድነት ከም ዝብለክኻ ካብ 2 ዓመት ስጋዕ 8 ዓመት ዝወስድ ተኾይኑሲ እቲ ብጣዕሚ ነዊሕ ግዜ እዩ ግን ኩሉ ሻዕ ኣይኮነን ስጋዕ 8 ዝፀንሕ ግን እሱ ኢኻ ክትገብር ትኽእል እታ ድበልክያታ ምፅርራብ Okay, thank you, Almusa. You're welcome. Lydia. ሰላም አልሜ Hi Lydia. ሰላም ብጣዕሚ የቀኒልና ብሓቂ ዓብ ትምህርቲ ምሄድክና ምክንያቱ ፈሊጥካዮ ክትኣትዎ ከለካ ብጣዕሚ ድሕግዘካ ኣነ ሓታ ደልየ ዘለኹስ ኣነ ሕጂ ናብ 45 ይገባ ኣለኹ ግን ናብ 42 ጠጠው ኢሉ ግን ከም ዝምፅእ ኺድ ገለ ደይኮነሲ 2 ግዜ ጥራይ ምፅእ ኺዱ ድሕራይ ግን ጠጠው ኢሉ ሕክምና ከይደ ከዓ ኮሚ ድኸውን ጥራይ ኢሎምኒ ሞኖፖዚ ዝኸውን ጥራይ ኢሎምን እምበር ወላ ሓንቲ ክስቲ ኣይገበሩን ሕጂ ኣብ ካልእ ጌሸ ነይረ ኣብ ኮምፒተር ሪኦምኒ ከምዚ ማስ ናይ ምውዳእሲ ወላ ሓንቲ የብሉን ጥራይ ኢሎምን ከሎ Okay. ኣብዚ ዓዲ ግን ሕጂሲ ተመርሚርካ ክትፈልጦ ትኽእል ክትጭቕጭቆም ኣለካ ዶ ክምርምሩን ከም ዘለዎ ፍላጥ ዳያግኖስ ክትከውን ትኽእል ኢኻ ወል በቲ I think መብዛሕትኡ ግዜ ብምንታይ እዮም ዝፈልጥዎ ካብ ዓመት ንላዕሊ ጠጠው ኢሉ ድዩ ካብ ዓመት ንላዕሊ እንድሕር ፔሪድ ጠጠው ኢሉ ማለት እንድሕር ፍላይ ከዓ ካልእ ሕማም ደይብልካ ኮይኑ ጥዕና እንድሕር ኣለካ ኮይኑ obviously ሞኖፖዝ እዩ ወላ ምልክታት ክህልዎ ጥዕናኺ ግን ደሓኒ ክትኻልእ ነገር ወላ ሓንቲ ይብልክን ትኻልእ ነገር ወላ ሓደ የብለይን ቁርም ርሳዕ እወ እስኽሞ ዕድለኛ ካብቶም ዕድለኛታት ኢኺ ካልእ ድኸውን ይብል እንዴ ደሓሲ ሕጂ ናይ ሞኖፖዝ ክኸውን ደይኽእል ወይስ ገሌለ ጠራጠር ስካን ግበሪ ፅቡቅ ስካን ምግባር ግን ኣብ ካልእ ከይደ ገይረ ኢልክን እምበር ስካን ግበሪ እሺ ግን I think ናይ ሞኖፖዝ እንድሕር ብፍላይ ከዓ ደይሕመክ ኮይኑ ወላ ሓንቲ እንታይ እዩ ሕማቕ እሱ ጠጠው ኢሉ 5 ዓመት ጠጠው ብል ምሽ ድሕሪ 5 ዓመት ሃንደበት ደም ባሕ ገለ ክብለክ ከሎ እዚ ናይ ካልእ ሕማም ምልክት እዩ ከቢድ ሕማም ፔረድን ጠጠው ደበላ ኣዴታት ምሽ ዓበይቲ ሳደንሊ ፔረድ መፀን ሞኖፖዝ ከለዋ እዚ ደይጥዕ እምበር ጠጠው ኢሉ ገይሩ ተኸይዱ ኸይዱሎ ማለት እዩ እሺ ቀንዴልና ቆልዑት ከዓ ስለ ዘለዎ ካሲ ብጣዕሚ ትሻዕልካ ሓሳ እዚኦም ከምቲ ድበልኮ ኣብዚ ዕድመ እዚ ደቂ 45 ብኩሉ ኢኻ ተቕርቀር በቲ ደቅኻ ኣለዉ ካ ቲኔጀርስ ቆልዑት በቲ ወለድኻ እውን ኣለዉ በቲ ከዓ ሓዳርካ ኣለካ ስራሕ እውን ኣለካ ድውጥጠካ ሕጂ እታ ጓል ኣንስተይቲ ብኩሉ እያ ትሰሓሓብ ንናያ ክስታይ ክትገብር መሊሱት ናይ ሞኖፖዝ ምልክታት ከዓ ኣሎ ናብ ዲፕሬሽን ሽዕኡ ናብ ብስነ ስርዓት ኣንቲ ዲፕረሰንት ድወስዳ ኣለዋ ብኸምኡ ምክንያት يغني بطعم ناسك ترحاس الكل أخي سلام جزانا سلام حتى يكون المزا كان سخي تمام تمام طب أملح مسكن المزا حتى أنا أحط زلاتني عند قول أخوين كا كنت تطبون فريت أطوب مبالن انتاي اكتبار لغو عند قول أخوين كاس طوب نحبتا تطبخين كا فريت كا تطوب تيروس نمش شو عنا يسوي ولا حد كتطبخ لها مزحت جزء بيرد يلا مزحت جزء قال لو بيرد مثلا مزحت جزء كن يلا وناي جزء بس قدف كن كما تسألوا من نسألوا اوكي ناي جزء قدف على ورد ولا كتاب تطبخ صار قدف تقول عايز قاعد قدف يا قاعد قدف مس قدف كن دحر قرب تنحيلو على مس قدف كمان شو يكون دمت
نحي ويلي يدبر لازم ولا حنتي زتعناي هو بزح سبخهم بس يشدر وين كان دين ديتاتنا بنتاي دين مكلا خلت تقما 3 ዓመት ገለ يطوعهم መዲና ንወለድ መሲለክ የብለን ኮስታይ እንዳጥበባ እንፀንሓ ኮዳት ናቹራል ዝኾነ እንታይ ዝበሃል بزعم رسول الله እዩ ታንኪ ትርሃሲና ሰላሚና ሚት ኣለኺ የቀኒልና ኩልኹም ካብ ሰዓትና ቅርብ ሕልፍ ኢልና ኢና ዘለና ሕቶታት መፅእ ኣሎ ካብ ብፍላይ ካብ ቲክቶክ ንዘሎ ብድምፂ ይሰምዑና ስለ ዘለው ምናልባት ኣብ ዝመፅእ ዘሎ ሓደ ኣደ እንታይ ኢላ ኣነ ምናልባት ካብ ዝርእስና ውፅእ ዝበለ ክኾን ይኽእል እዩ ኣነ ኣደ ክልተ ቆልዕየ ኣብ ማህፀነይ ሙቆት ይስማዓኒ እንታይ ክገብር ኣለኒ ሓፍተይ እያ ትብል ዘላ ካልእ እውን ሓንቲ ሓፍትና ዝሓደዘቶ እውን ኣላ ካልእ እውን እንድሕር ደቂሰ 8 ሰዓት ነብሰይ ፅቡቅ ይስማዓኒ ትብለና ኣላ ሰለማዊት ሓፍትና ምናልባት ኣብ ድቕፅል ዘሎ ከምኡውን ካልኦት ኣባላት ማህፀን ኣብዚ ዓይነት ናይ ብፍላይ ናይ ውሽጣዊ ናይ ማህፀን ዶክተር ማርታ ኣድቫንስ ሶኖግራፈር ኣድያም ፀጉ ስለ ዘላ ነዚ መደብ እዚ ሒዝና ክንመፂና ኣሕዋተይ ግን ንኽነጠቃልል ኣርእስትና ናይ ሎሚ ምሸት ኣብ ምዛቅ ቅድሚ ምውዳእና ዝኾነ ነገር ትብልያ እንድሕር ኣሎ ኮይኑ ናባኸ ከብሎ እሞ መደብና ክንዓፁ ነዘን ሕቶታት መፅአን ዘሎ ቁሩብ ካብ ዝርእስና ውፅእ ዝበለ ስለዝኾነ ማለት እዩ እታ ማህፀና ሓውድ ሰማዓ ግን ሓኪም ተትኸይድ ፅቡቅ እዩ እወ ኣብ ከብድኻ ኣይኮነን ሓውድ ሰማዓካ ገሊኡ ሰብ ኣብ ሕቁኡ ገለ ናይ ኣይደኖ እቲ ዕድመ ይፈልጦን እየ ግን ፋይብሮይድስ ክኸውን ይኽእል ገለ ማህፀን ዝወፅእ ነገር ሕጂ ሃፍትና የርድዩን ከምኡ ኢላ መሊሳትላ ኣላ ናይ ካልእ ሓፍትና እውን ዝነበረ ሕቶ ቅርብት ናይ ቲክቶክ ነገር ሕልፍ እንድሕር ኢልካ ሕቶታት ይብለኒ ክረክቦ ፈትና ኣለኹ كافي كاركون اوكي نابخن مزحفتي اوكي دقاسي عابيني ولا حدا ساعات اي دقسن ايه تبلالا حفتناون منوبوز دلا دي عدمية I don't know قن بس لاني كفلت أني خا اوكي كفلت اكن منوبوز اندحر دي اللي تعدمية حكي مال ناي depression نقر كيكون وي anxiety مستخلو خالق ملكتات قن كله انه أو عدي تبلا عدي منوبوز آتيا بجيزة ليتي بطعمي ترهز مقوت يسمع بليس ميرسي تبلا لحد حتى نوم نادي أكن دي حتى نادلا اوكي قالون أنا عدي سلسة قلعتي عبد جيزة بريد كمت نخلو بطعمي أنزا أوي عب مهتساني وك أنزا 5 قبل لحقا مهتسانا نقرأنا لامو انت بالكات أنا مهتن سونوغرافر أديم أديم yeah تمارس أبقى أخنا نبلن next time كتب الكل I think أنا دبلوسي awareness يحلونا ندحر فليت ناس حنتي حافتي تبلن نيراتي ناي أسوت كما عينة mid life crisis وي تي كمزي نعنا دقات منا ونسل دقات أمم already تزاراريبنا نيرنا بحدا نمهار كلنا بحدا بوتاس السوتا زي فلت نيرسي سبعي سي أي مدحان كوان إلا سلاد فلت بتعم تتنقيقاتلو تدقبع مقبي ديو فيتامينات ديو بك توتال خالصة بيتغيرو إلا بقى خميد بالي سترونج دخون السب نفوع سرحتين يادنا برا سرحو بقى تسفى قريت وقديفو خميد بالي أمور زنبارات أمور أدارقا خندي اللي بقى أنس تسفى دي باللي ناب ديبريشن آتي مالتي هجي تردي آتلو مالتن ديو هجي تمرد أنا عاب نجاري نحر أوير كنا تخونتات ناي سبيتنا ناي سبعينا نحر نفلت كنا أبكال أيب تحناني أوكي stage of life أبينا stage of life الله أبينا يدر رجال له هوتي أبينا يدر رجال له سبعي أبينا يدر رجال له دكي هجتا فاميلي سيف كتقبرات خيلها
جس إذن دحر تي فلقنا مو تحقاقيزنا مور كأني أين فرحالو أين حفرلو this is a blessing برختي نيرو مسانا يخيدالو سب كمان يفليكا نندو دم دنبرة تطوكبل جس زسي كم برخت جرنا wisdom بقى نابتصبق نجار التحلالف كم دلخو ናብ ዝበለፀ ነገር ንሰብ ከማኽርን ንኻልኦት ሰብ ከዓ ከይሓፈርኩ ከምዚ ኮይነ ነይረ ኣነ እሞ ከምዚ ከይተብላ ኢልና ከዓ ነተን ንኣሽቱ ዘለዋ ትሕረና ከዓ ምዝራብ ኦፐን ክንከውን ዲስካስ ክንገብረሉ and ሓኪም ምኻድ ምዝራብ ነዚ ኣይሕፍርን እዩ እሞ ኣጆና ይኽብል ደሊ thank you ማፀን ከዓ ያእኒለይ ሰላም ኢና thank you so much thank you ኣማዝ ሓፍተይ ኩሉ ግዜ ክቡር ዝኾነ ሓሳብ ናይ ብሓቂ ኣብዚ ብዩቱብ ብፌስቡክ ብቲክቶክ ከታተልና ዘምስዩ ተዓዘብትና ብፍላይ ከዓ ደቂ ኣንስትዮና ብልቢ እየን ደመስክናኺ ኣምስየን ኣልማዝ ሓፍተይ ከምቲ ልሙድ ንሕና እውን ብሽመን ኣባላት ማህፀን ከምኡውን ተዓዘብቲ ማህፀን ብልቢ ዘመስግነኩም ነብዚ ምሳና ዝምሰኹም ልዕሊ 100 ትኾኑ ኣሕዋትና እውን ብልቢ ኢና ንመስግነኩም ከዓለም ክትብሊ ዝኾነ ነገር ክትብሊ ሓሲብኪ ኣነ ዳ መለኮስ ማለት እንታይ ማለት እዩ ዳ ኢለ ሓተ ክትብል ሞኖፖዝ እቲ ክትብሊ ፀናሕኺ ፔሪድ ማለት ወርሓዊ ፅግያት ጠጠው ዝብለሉ ኣብ መወዳእታ በቃ ደብቃዓሉ ኦኬ ከምኡ ማለት እዩ እሺ thank you ኣብ ቲክቶክ ኮይንኩም ንትዕዘቡና ዘለኹም ክቡራት ተዓዘብትና ነዚ መደብ እዚ ኣብ ዩቱብ ኣትኹም ካልኣይ ግዜ ክትከታተሉ ትኽእሉ ኢኹም ከምኡውን ናይ ዝሓለፈ ሰሙን ዝነበረ ብዛዕባ ድሕሪ ሕሲ ቅዛነ ዝብል እውን ካልእ እውን ኣርእስታት ኣብ ዩቱብ ዘሎ መደብና ክትሪእዎን ክትዕዘብዎን ትኽእሉ ኢኹም ንዝመፅእ ዘሎ ሓሙስ ብካልእ ክሳብ ንራኸብ ሰላም ቀናይ ይኣኒልና thank you ሰላም thank you